ماي بتميت زي كلاوي رجوك اللاي قيسا خلتو وشتو تماري سلام سقالقي عارحة مدرب بحري سلام سلسلنا رقت بيتو معبل كتالي زي السحر عفتو هزمنا بسعو سر بار صنور دوار زي الربرب شرحي برحي يبقى وحدة عباي وران بغران نستيد عدى باباي عرب ربي كابيدين عرب ربي سراوي عرب ربي زيرب ربي حزبي عرب ربي مرد كتيك سجرب عقلي مرد كتبي سراب حيلي عقل حيلي الله صنفو نفحد تبعدك سلفك قعر فرحت نقو عاين نقنقل تعندي وركو كفيلو لامبر برامر لكو سلي سلي خاكر سودقو بدلو بغطار متى دمتا وادرو نقح بالحين ملاتا سنفكو يقبلو الناس عمريتي سلي عن البيوز سادي حريتي كلو انتناين عقيد زمر الله وضع يقبل هوات يقبر الله عرب ربي سلازي اللي كابري مزعبي كله عين الله وحكو كله عين الله وحكو عايشين ستحي عرب ربي عود ستحي مزاربي إريترا زي ربرابي سلام تخطاتلت نايز channel كما يتخونو تبوكت كونو ناي وتر تمريتنان بحقنانيو لومون كم وترو أقداسن وانا وانت حستوتات إذن لكم متسينا لنا كساب ناي موداتا مدب سانا كتصنحو بخبرنا عدم لايكنا قبركم تو نتمرباتنا حقزو امتي كتالين دقاق ملكم زلنا بزو تصابوتات اللوت channel يا قل فيديو تاتا منقططو يبلويم ايتحازولنا مس ريليس مسقبر ودما نسدلكم نخلينا قل يدما يغطر يقوميلو زخوني لايك مقبار ريتوخ من حسابكم المقداف ايترسعون احنا دما زكا علينا ولا نتسولو زلو حقتات كنا مالو بزو عندنا نتعرقن حق على البونت كمتنا اسرائيل حق على البونت نبلو زلنا اب يوتيوب حق على البونت it's just unbelievable like نزيان تقديفكا نزن تالي خايب لخانيا they just stop it anyway كن ويدلوخا قبروا لهم ويعدون قدفوا لهم سلو زخوني شوف فيلنا انا نحلف anyway let's go لو مين تايقات مالو تكونتات نابرت اي سلازلو من البات امريكا ما سلازي اللي محرقهم زلو كنبل كنقمت نغلينا بل it is what it is. People have been killed and 20 others injured in US airstrikes across southern Iran. Explosions were reported at railways, airports and bridges early Friday. Iranian authorities say that has slowed traffic along roads that connect major hubs. The US says the attacks hit dozens of military targets, including coastal surveillance and air defense positions. Iran's health ministry says the attacks this month have killed at least 38 people. باركم تسمعوا زلهم التكوينات كاب سيفيلاوي علاماتات كاب وتحدراوي علاماتات ويون اني امريكا حيل نخد امنت وشمت حرموز نخد كفت كاب تقبرو زنبرت سجيرة ناب سيفيلاويان مقتلتي اتيو خمزلون بينتوتا تهريملو كريتيكال انفراستراكشر تهريملو كال منقد بابور منقساقاسون تهريملو قنو دما سيفيلاويان حزب تقاتلهم አለው ስለዚህ ትኩይናት ናብተ ዝኸፈ ደረጃ እና ሰገረ ይኸይት ከምዘሎይና ንርዛለና ከም ግብረ መልስ ናይዚ ኢራን ሰፊሕ ዝኾነ ግብረ መልስ ትህብ ከምዘላን ሓደ ቢንቶ ካብ ባህሬን ስዑድያ ዝኸይድውን ሃሪማቶላ ዝብል ተዘርጊሑሎ ዜና and mean this is very serious ናይ ባሕቂ ዘተሓሳስብ ኩነታት ኢና ንርኢ ዘለና ዘተሓሳስብ ናበይ ገጾም እዮም ክኸዱ እንታይ እዩ ኔክስት ሙቭ ናቶም
ካብ ሰዓት ናብ ሰዓት ዝቀያየር ኩነታት ኢና ንርኢ ዘለና ዳርጋ ጠቕላላ እቲ ናይ ዘረባ ናይ ስምምዕ ናይ ዘተ ዝብል ቋንቋ ድምፂ ድማ ጠቕላላ ጥፍዩ ጥፍዩ ክዘራረቡ እዮም ወይ እውን ትዝርርብ ክቕፅል እዩ ወይ እውን ዲፕሎማትሲ ይረኽቦም ኣለው የለን በቃ ምትህራም ጥራይ ዘሎ ቤዚክሊ እዚ ጉዳይ እዚ ናበይ ክወስድ እዩ እንታይ ክኸውን ኔክስት ስቴፕ ናቱ I don't know ግን ከም ትሪእዎ ዘለኹም ኣሜሪካ ሰፊሕ መጥቃዕቲ ትገብር ኣላ ኢራን ብግድያ ትገብሮ ዘላ መልሲ ከስማዓኩም እየ were reported in the port cities of Bandar Abbas and Sirak. Keshem Island, home to Iran's largest port, as well as key naval and Revolutionary Guards facilities, also came under attack. ከም ትሪእዎ ዘለኹም እቲ መጥቃዕቲ ዝያዳ ዋላ እኳ ብዙሕ ቦታታት እንተሎ ኣብታ ወሽመጥ ሕርሙዝ ዝያዳ ዘተኮረ እዩ ከሸም ሃይላንድስ ኣሎ ሲርክ ኣሎ ሲሪክ ዝብልዎ ኣሎ እቲ ባደር አባስ ዝብልዎ ኣሎ ወደባዊ ከተማ እዩ ኸሚር ዝብልዎ ኣሎ ከምኡውን ኣብቲ ካልኦት ሰለስተ ደሴታት ናይ ኢማራት ይብፅሓን እየን ትብለን እውን ኣበንን ብርቱዕ ዝኾነ ምንቅጥቃጥ ምድብዳብ ይካየድ ከም ዘሎ እዩ ዝንገር ዘሎ መቸም እቲ ጉዳይ እናኸበደ ይኸይድ ከም ዘሎ እዮም ዝነግሩ targeting US military assets across. Iran says it's carried out a new wave of strikes targeting US military assets across the region. The Revolutionary Guard says it's attacked a command center in Syria and destroyed maritime and air control radar systems in Oman. Jordan says it intercepted and destroyed incoming Iranian missiles. ካልእ ናይ ኢራን ግብረ መልሲ ክረአ ከሎ ድማ ኢራን ኣብ ብዙሕ ቦታታት ግብረ መልሲ ትባላ ኣብ ዑማን ሓደ ናይ ወታደራዊ ዕላማ ናይ እስራኤል ናይ ኣሜሪካ ከም ዝሃረመት ኣብ ቀጠር ከምኡ ኣብ ባሕሬን ኣብ ኩዌት ኣብ ጆርዳን ከምኡውን ኣብ ሱርያ ብፍላይ እዛ ናይ ሱርያ ሓንቲ ፅሕፍትን ቢባ ነይረ እንታይ ትብል ሓደ ዘንጊዖም ከለው ወታደራዊ ማዕስከር ንፍሉይ ዕላማታት ዝጥቀምሉ ዝነበሩ ቦታ ሓሪማ ከም ዘላ እዩ ዝንገር እጂ ሱርያ ማለት ንኢራቅ ሰጊርካ ሙሉእ ትሪእዎ ኣለኹም ኢራቅ ኣላ ብደቦም ሰጊርካ ኣብ ጆርዳን እውን ሓያል ደብዳብ ይካየድ ከም ዘሎ ሓያል ወታደራዊ ዕላማታት ይሃርሙ ከም ዘለዎ እዩ ዝንገር ስለዚ ሓደ ሃገር ነዚ ኩሉ ቦታታት ክሓርም ዝኽእል ከመይ ዝበልዎም እዮም እዞም ኢራን እኮ ከይፈታ ካብ ዛዕቦም ክትዛረብ እኮ እዮም ዝገብሩካ ሚን ኩለን እዘን ሃገራት ካብ ኣሜሪካ መዓት ኣፅዋር ምስ ገዝአየን ግን ናብ ኢራን ተንከስ ዝብል የለን because they know if they do something ዝተዓፃፀፈ ግብረ መልሲ ክመፅኦም ከም ዝኽእል ካበይ ፈሊጦም ካብ እስራኤል ዝሕይል ሃገር የለን ኣብቲ ከባቢኦም እስራኤል ንባዕሉ ምስ ኢራን ክልተ ግዜ ፈቲኑ ክልተ ግዜ ተጠዋብሉ ለይ ነዚ ኩናት ኢሉ ተጠዋቢልዎ ሕጂ እውን እንተኾነ እስራኤል ኣፍሑ ሒዙ ኣሎ ዋላ እኳ ብድሕሪ መጋረጃም ዶናልድ ትራምፕ ይቁንጡን ናብቲ ኩናት ክእትዎ ይደፋፍ እንተሎ ብቐጥታ ፍፁም ናብ ኢራን ገፆም ክትኩሱ ይደልዩ ኣለዎ as a matter of fact ከማን ሓደ መጠንቀቕታ ሂቦም ነይሮም እዮም ተን ሪፊሊንግ ጀትስ ተነፈርቲ ናይ ነዳዲ ዝመልኣ ኣብ ግዜ መጥቃዕቲ ነዳዲ ዝመልኣ ኣብ እስራኤል ወሪደን ዘለዋ ካብቲ ዘለዋ ቁፅሪ ንኸይውስኻ ካልእ ዘይተደልየ ሓደጋ ከየምፅኣሎም በቲ ናይ ኤቪዬሽን ሓላፊት ናቶም ገይሮም ተዛሪቦም ነይሮም እንታይ ክንብል ኢልና ኢና ብሓፈሻ ክንዲ ምንታይ ንሓትዕዶም ይጠማመጡ ከም ዘለውን ኢራን ድማ ክሳዕ ክንደይ መጠነ ሰፊሕ ግብረ መልሲ ትህብ ከም ዘላ Strikes on U.S. facilities in West Asia on Friday, including the first direct attack in Syria after a sixth straight night of U.S. strikes on Iranian military facilities. ከምዚ ትሪእዎ ዘለኹም ኢራን ሰፊሕ ዝኾነ መጥቃዕቲ ትገብር ከም ዘላን ክልቲአን ሃገራት ዘዘዋፅን ይገብራ ኣለዋ እዚ ትሪእዎ ዘሎም ብካርታ ሸፊና ዘለና መዓት ዕንወትን ገለን ዘለዎ እዩ ንዩቱብ ንክንሐጉስ ኢልና በቲ ንሳቶም ዝደልይዎ ሕግታት ነቲ ኩነታት ክንገብር ኢና ንፍትን ዘለና በት ኣይ ገስ ፅዕረት እንተሎ ኮይኑ ጠቕላላ እቲ ዜና ሪፖርት ክኸውን ይደልይዎ የለውን ክንብል ንኽእል ኢና በት at the end of the day ንሕና ነቲ ሓበሬታ ህዝብና ክሳብታ ፕላትፎርም ዝምንጥልዋ ናባኻትኩም ክንሕልፍ ክንፍትን ኢና እዛ ናይ ሲርያ ኣዛራቢት ኮይና ኣላ ግን ክንሪኦ ኢና ናይ ኢራንን ናይ ኣሜሪካን ኣብ ከቢድ ደረጃ ከሎ ዳይቨርሽን ታክቲክስ ከድልየካ እዚ ናይ ኢራን ኩነታት እናኸበደ ክኸይድ ስለ ዝኽእል እንታይ ምግባር ሓይሽ ኢሉ ዶናልድ ትራምፕ ሓድሽ ፀላኢ ምንዳይ ሓይሽ ኢሉ ሓድሽ ፀላኢ ካብ ቀደም ዝነበረ ፀላኢ ግምዛዕቡ ምዝራባ ገዲፍናዮ ስለ ዘለና ሕጂ ከም ብሓድሽ ናብዚ ሓድሽ ፀላኢ ክምለስ ኣለና ኢሉ ኣሎ መንዳይ እዚ ሓድሽ ፀላኢ ተሓሲቡ ዘሎ ብምንታይ ዕላማ እንድሕር ኢልኩም Donald Trump took his campaign against voter fraud to U.S. television Thursday night, unveiling records the president says prove China interfered in the 2020 presidential elections and undermined his first term in office. First, they show that over a period of years, starting during the 2020 election cycle, the People's Republic of China carried out what is believed to be the largest compromise of election data
in history, resulting in China's illicit acquisition of 220 million US voter files. Trump also accuses what he calls እንታይ ዝብል ዘሎ ዶናልድ ትራምፕ ኣብ እስራ ኣነ ዝተሰዓር ኩሉ ምርጫ ቻይና ኢዳ ይእትያ ነይራ ምእንታን ኣነ ንኸይዕወት ኣብቲ ኣንጻረይ ዝግበር ዝነበረ ኩሉ ኣንጻረይ ዝዓጥቀሉ ዝነበረ ቻይና ኢዳ ይእትያ ነይራ ይብል ኣሎ ኣብ ዝሓለፈ ኩሉ ኩነታት ኣብ ግዜ ምርጫ ናይ ዶናልድ ትራምፕ ከይተመረፁ ከሎ ኣብዚ ሕጂ ክንዛረብ ከለና ቻይናውያን ጆ ባይደን ከይምለሶም እዮም ዝደልዩ ነይሮም they wanted actually ዶናልድ ትራምፕ ክመፅኦም እዮም ዝደልዩ ዶናልድ ትራምፕ ትዝሓሸ ይንዓና ዋላ እኳ ኣንጻርና እንተኾነ ንዕኡ ኣንቢብና ኣንጻሩ ምኻት ትዝሓሸ ይንዓና ዝብል መረዳእታ እዩ ዘለዎም ስለዚ ዶናልድ ትራምፕ ንኸይምረፅ ናይ ብሓቂ ኣንጻሩ ከይዶም ድዮም ጭብጢ ረኺቡ ድዩ ካላርስቲ እዩ ቻይና ግን ኣብቲ ናቶም ምርጫ ኣትያ ከምዚ ዘረገቶም ወይ እውን ንሱ ከይምረፅ ከም ዝገበረትን ይዛረብ ዘሎ ስለምንታይ ከምታት ዝገብር ዘሎ እንድሕር ኢልኩም ኣቴንሽን ካብቲ ህልው ኩነታት ካብቲ ስዕረታት ዘጋጥሞ ዘሎ ዳይቨርት ክገብሮ ይደልሎ ነቲ ኩነታት እዚ እታ ናይ ቻይና ትብል ነጥቢ ኢሌክሽን ኢንተርፊረንስ ገለመለ ዝብል ከንደኾነ ነቲ ናራቲቭ ይቕይረለይ ካብ ኩሉ ድማ ዶናልድ ትራምፕ እታ ዝፈትዋ ካርዲ ኣብ ፖለቲካ እንታይ ትፈልጡ ዶ ብሌም ጌም ኣነ ይውፅእ ኣለኹ ኩሉ ኣንጻረ እዩ ንዓይኒ ምውራድ እዮም ዝዓጥቁ ኩላቶም ተሻሪኾም ክስዕሩኒ ደሊለው ስለዚ ኣጆኹም ምሳይኩኑ ኢልዩ ኩሉ ግዜ ክጉስጉስ ደሊ ሕጂ ግን ፕሬዚደንት እዩ ዘሎ ኩሉ ቤትካ እዩ ዘሎ ኣንጻርካ ኩሉ ይኮነን ሚድያ ገሊኡ ምሳኻ እዩ ዘሎ ንእስራኤል መጋበርያ ስለ ዝኾንካ ድማ ኣብ ሚድያ እውን ይሕግዘካ ኣሎ ስለዚ ዶናልድ ትራምፕ ዝፈትዋን ታትዕውቶን ካርዲ ክጥቀመላ ይክእልኒ እዩ ዘሎ እሱ ድማ ቪክቲም ካርዲ ትበሃል ኣላ ኣነ ውፅዕ እየ ኣነ በቃ ኩሉ ክቕይር ስለ ዝኽእል ኣንጻረዮም ኩሎም ተዛርዮም እዮም ዝመፁና ዘለው ሃያ ኣብ ጎነ ይኩኑ እናበለዩ ዝጉስጉስ ቀደም ሕጂ ግን ኣብ ፕሬዚደንት እንድሕር ኮይንካ ኩሉ ነገር ኣብ ኢትካ እንተሎ እዛ ዘረባ እዚኣ ምስራሕ ኣብያቶላ ፌክ ኒውስ ገለ ከይብልካ ወላ እቲ ሚድያ እውን ምስ እዩ ዘሎ ጠቕላላ እቲ ሚድያ ብየማንን ፀጋምን ዘሎ ነቲ ኩናት ናይ ኢራን ሲዩ ድግፎ እዩ እቲ ካብቲ ሜይንስትሪም ሚድያ ወፃኢ እዩ ዘሎ እቲ ትጋገለኻ ግደፍ ውፃእ ሕማቕ ትገብር ኣለኻ ዝበሃል ዘሎ እምበር ብሓፈሻ ከም ትሪእዎ ዘለዎም ዶናልድ ትራምፕ ብኸመይ መንገዲ ኣቴንሽን ናይቶም ህዝቢ ይረክብ ብኸመይ መንገዲ ኸ ህዝቢ ይፈትወን ወይ እቲ ቤዝ ናተይ ይመለሰለይ ኢሉ ብዙሕ ነገር እዩ ዝፍትን ዘሎ ስለዚ ኣብ 20 ተሰሪቕካ ዳ የተሰረቐ እንተወዲ እቲ ምርጫ ኣብ 2024 ተዓዊትካ ፕሬዚደንት ኮይንካ ኣለኻ so ድሓሪ ቻይናስ ኣሚን ቅድሚ ሕጂ ራሻ ኢልኩም ሕጂ ቻይና ትብልሎም ሙልሲ ቻይናውያን ምዚ ጉዳይ እዚ ዘተሓዝ የብልናን ኣብ ድራማናትኩም በጃኹም ኣይትእትውና ኢሎም መልሲ Largest compromise of a million did not acknowledge secure election. prove very problematic. While he has long praised President Xi Jinping as a visionary leader, Trump's administration has long viewed the Chinese state with deep suspicion, restricting student and business visas to prevent espionage, banning advanced tech equipment. ብሓፈሻ ንቻይና ኣርኩ ምዃኑ ወይ ምስ ፕሬዚደንት ሺ ፅቡቅ ዝምድና ከም ዘለዎን ፅቡቅ ምርድዳእ ከም ዘለዎን ኣብ ቤጂንግ ኣብ ዝገሸሉ መጎስን ክብርን ኣብ ልዕሊ ቻይና ዘለዎ ብዙሕ ምዃኑ ይነግር ነይሩ ሕጂ ግን ቻይና አንጻሩ ጌራ ነይራ ይብላ ኣሎ ስለዚ ዶናልድ ትራምፕ ናይ ብሓቂ ከምኡ ኢሉ ዝኣምን ተኮይኑ ስጉምትታት ክወስደሉ ዝኽእል መንገዲ እውን ይህሉ ኸውን እዮም ዝብሉ ባት we will see ምስ ክንደይ ሰብ ኢኻ ኣብ ሓደ ግዜ ክትበኣስ ትኽእል ምክንያቱ ሓንቲ ለንቀነ ኣሜሪካውያን ተደጋጋሚ ምግዳፍ ኣብዮማ ዘለዋ ኣርእስትላ ንሳ ንባዕላ ምስ ኣሜሪካ ውግእ ንኸይትጅምር ዝገደፈቶ እዮም ዝብሉ ሰባት እውን ሰምዕ ስለ ዘለኹ እዚያስ ከስምዖ Lindsey Graham is dead. My immediate suspicion was Lindsey Graham was killed. And my immediate suspicion was he was killed by the Russians. I am not somebody who wants war with Russia. In fact, I want the exact opposite of that. But I still think that the Russians very well might have offed Lindsey Graham. Here we are. We've got FBI agents outside of Lindsey Graham's house. So, I mean, if it was, in fact, natural causes, why is the FBI investigating? There were 20 or so FBI agents seen swarming his house. Trump it, and you've only got a few Republican hawks surrounding him, so there would be a lot of benefit to wipe out Lindsey Graham. One way to test how strong a nation is to see how quickly they're willing to go to war, because weak nations don't go to war. So how best to test the U.S. as a global power, but to see, are you willing to wage war? And if not, why? Because are you scared? Are you weak? Both? Probably, because the U.S. እንታይ እዮም ዝብሉ ዘለዉ መሲልኩም እዚ ሊንሲ ግርሃም ዝበሃል ብምንታይ ምክንያት እዩ መይቱ ብዙሕ ኣይተፈልጠና ኣሎ ግን በቲ ዝበልዎ ድኻም ልቢ መይቱ ወይ እውን ሃንደበታዊ ድኻም ልቢ ኣጋጢሞ ዝብልዎ እንድሕሪ ኮይኑ እንድሕሪ ኣውቶፕሲ ነቲ ዝረኽቦ ኣካላቱ ፅቡቕ ዝኾነ መርመራ ገይሮም መልሲ ክረኽብሉ ዝኽእሉ እንተኮይኖም እንታይ ክገብሩ እዮም ኤፍቢኣይ ኣብቲ ገዝኡ ከቢድ ዝኾነ ኢንቨስቲጌሽን ዘካይዱ ዘለዉ ይብሉ ኣለዉ ሕጂ እታ ቲዮሪ ኣብኣ ትመላለስ ዘላ እንታይ ትብል እያ
maybe راشا قتيلهم متبل زربا ببزعيات مالال زلا راشا قتيلهم مخم زلو اندحر فليطو مالو خي أمريكا انتا كتقبر تخليو حجي نورمال أمريكا أيكونن حد عبي بوليتيكنيان سنتر ناتا أيكونن زي ترى وتهدر تقتل كلام وقك وجو خليا the problem here is يبلو أمريكا وقت وجه أغمية بالله مغنياتو بيد أزور تقبرو زلا كويناتون أي تعوتتلون على قدف ببقى تا كوينات كتوجه أيكونتن سلازي ولو زي بوليتيكنيا براشا تقتلون تلو كعبو وزفتن زلو بوق أن زي تقتل بوليتيكنيا ناتكا وقك توج سلازاقدلكا أمريكا دما وقك توج أغمي يخون دلونا سلازي باللابزو وانا زي كالو مغنيات كيرا كشفنو تفتن كم زلا يوم زنورو بناية تفترو حمام ميتو زبلو وحداتيو أي تقبلون له أنت نتحكي يحبوا لنا له يمزبلو زلو سلازي تكونتات كميليت أنا نكم زلو كميلو نابكال جزء خيط كم زغلت رلخا بعد زي تملس عطوتات زلو أوكي ميتو حرمو ماتو تكونتاتنا يوكرين راشان بخبيت قداي زغلت زلو ولا بنا براشا بزح تقامات كم زلو يمزنقرو let's go. Another deadly assault on Ukraine. Kyiv said that the massive attack killed at least 13 people and wounded more than 50. But even as Ukraine battles attacks from the air, the president, Volodymyr Zelensky, is facing growing political turbulence at home. كم تري ورد لهم يوكرين بخبيت تهران كم زلا يزنقر زلو كبيت زخنا مدقعتي وردا خم زلو كبراشا جن نتي مدقعت زوردا زلو ترايدي كورا زرارب زلو زيلينسكي نحدا قدا سيناي تكنولوجي حلاف زنبره بفلا يفتناي درونات عودي حلاف زنبره سوي يقول لي بحلالو زد ما زيلينسكي بزح تقاومات هاد فتر قدا غيرو ليم زلو بحتر زباله قدم حجون كمو العبي جنرال كم زورد الذكري بزحات بوليتيكنياتات كورابشن ابتي يوكرين زبال مرحمت ابزل على درجه كورابشن كم زلو يم زنغرو جن كسحبو كحبولو سلازدليو بزح غزيانه نغرات شفافينو ميم زخدو يقداس تكونتات ناتوم قليل كم زي كونت راي مغنزابي يدلي. Take a look at this next report for more details. وتمتقعتي كم زلو خينو حدا كابتي زبال زلو أمونغو زي سبزي تتعالي زبال زلو. This one inside Ukraine's political establishment. Protests have been taking place in several Ukrainian cities against President Volodymyr Zelensky's surprise dismissal of Popular Defense Minister. Some are questioning why no elections are being held in the country. زيلينسكي بزي مرجع بريزنت خوينو خمزلو إيروبان مرحت إيروبا كشفافنو لي فتنو راشا يكون كالا عالم جن بحكي كوينا سولو زلو دي مرجع مقبار أبي زلو كم دليتو دما بوليتيكنياتات ولا هزبز دليوم سبات بوليتيكنياتات زورد زلون زعلو زلون مخا بتدقاقامي أبتزوريو زلو مرحتي بي عبي بالشونا تخصيصهم كابسلطانهم زلو يزلو what is going on أبز حقر زيا European Union كإنتايت رايتس أو تهلو يمزولو زلو سلازي again بزح زي نصر نقرات كم زلو يزنقر كالي أب يوكرين for example لنك أنتاي نسمع لنا تقراي قفا كم زلو ينقرو له أب يوكرين زلو قفان تتريوسي متقرمكم كل جزء بأس زلو كل جزء توم زقفو منشي توم يوم نتمودات دوستوهم عديتاتهم عبايوم بيتسبهم أحاتهم أنستهم نستهم زقفو حتى الألين زبهلا سلمتاي زخدس لدي ملس ما نسينا يوكرين ودي زبالة مالتي ودي انت وليد كاب يوكرين بزبان زي الجوكو دحن 10 من عملت ساب زعب بك تصبت خليقة قدمي 10 عامات 10 خلط عامات 10 مش عامات قدم قال عامات ودي وليد كانت نيركا داركا كثير كان لها مالتي تكوينات كبيت سلازغونه كندي سبيز موزل توم هبتامات قدم دقو ماوصي اماميم اصبقهم دمارحي اماميم سلازي توم دخاتات توم ابقى طراز نبرغن ودي زبلا ابزع عد زيا وريد زلو قدم خلط عامات ابيلا ريبورت يمصالكم نيري كند منتاي هلكي تاغاتي كند منتاي حدا ولدو صنيتو خمزل زحقر زيا يوكرين زبال كندي ولدوتات اصنيتا خمزلا ግን አጆኺ አለኺ ሕጂ ዳርጋ ምንታያት የማሎ ብሮበታት በዚህ ታንክታት ናቶም ብሮበት ዝተሰርሐ ገለመለ ኮምታት እዩ ዝግበር ዘሎ ምክንያቱ ነቲ ጉድለት ናይ ሰብ ክመልኡ ይክእሉን እዮም ኣብ ክመልኡሉ ዘይክእሉ ደረጃ ይመፅኦም ዘሎ ስለዚ ኩናት ኣዝዩ ከቢድ ኣዝዩ ሓደገኛ እናኾነ ይኸይድ ከም ዘሎ እዮም ዝነግሩ
ውሽጣዊ ፖለቲካ ናይቲ ዩክሬን እውን ጽቡቕ የለን ኤውሮጳውያን ግን ዓባቢሶም ኩሉ ጽቡቕ ከም ዘሎ ገይሮም ከንቀሳቐስዎ እዮም ዝደልዩ ዘለዉ ውልቲ እዚ ጉዳይ እዚ ከዓ ሓደ ካብቲ ውሽጣዊ ዳይናሚክስ ናቶም እውን ነፍሱ ዝኻለ ፀገም ዝፈጥር ዘሎ እዩ ናው እንታይ ይገብሩ ኣለዎ ኤውሮጳውያን ኣብ ብዙሕ ግዜ ናይ ዩክሬን ስዕረት ስለ ዘይቅበልዎ ዘለዉ በቋራጭ ንሳቶም ክኣትውሉ ዝኽእሉ መንገድታት ክፈጥሩ ይፍትኑ ኣለዉ ዝብል ዘረባ ኣሎ ይስተረነኻ ትብል ንስኻ ንዑ ክሰምዕ ከለኻ ስለዚ ራሽያ ሕጂ እውን እንተኾነ ዓብ ምድላዋት ትገብር ከም ዘላ ዝገልጽ ቪድዮታት ይወፅእ ኣሎ Putin's nuclear fleet is now at full combat readiness across all maritime sectors. The remarks come as Ukraine steps up drone attacks against Russian shipping in the Black Sea and the Sea of Azov. The claim came from Nikolai Patrushev, one of Putin's closest allies and the head of Russia's maritime collegium. The body was created by Putin last year to protect Russia's naval power and shape its future at sea. Patrushev says every plan is now being built around potential threats, not just for today, but for decades to come. كم تريوز اللهم تي نيكولار فليت ناتوم وي كسبمارينس ناتوم ني سرح ريد كم زلوا نزخون يكون كنتات دلوات كونا خم زلون ان كل لايم سبماريناتن ابيو كم زلوا يزنكر زلو سلازي Russia is giving all sorts of warnings كل عينت warnings كل عينت متنقطع كل عينت تتنقق زبل ملخت يم حلال في اللوغن يوكرين they don't care قدل ترخيبهم ولي اكا مقداف تراي بدرونات عين بالله سن بالله يا يوكرين تعزلا ምናልባት ኣብ ራሻ ሕጂ ገለገለ ይረአዩ ናይ ዲቤትስ ኣሎ ወርስ ገና እንታይ ይከውን ዝቕፅል ምዕራፍ There is no pressure on Vladimir Putin to attack NATO. There's nothing coming from the Ministry of Defense. There are people on the periphery who are saying things. Kirigonov is famous for, promoting things like this. But Vladimir Putin spoke at St. Petersburg. Why don't people listen to him? Why don't you trust the Russian president when he speaks about Russia? And he basically said, we're not going to let this war define where we're going. He's not panicked. There's no panic. There's no panic among the Russian people. And any panic... ስካ ትዊተር ከም ዝብሎ ዘሎ ወላ እኳ ራሽያ ትብደል ኣላ ሕማቕ ኣላ ዝብል ዘረባ ካብ ገለ ድምፅታት ናይ ራሽያ እውን ይወፅእ እንተሎ ካብ ፑቲን ኣብ ዝተዛረቦ ክንሰምዕ ከለና ረበሻ ከም ዘይብሉ እቲ ሰብቲ ንኔቶ ንዝኾነ ይኹን ሃገር ናይ ኔቶ ንክሓርም መደብ ከም ዘይብሉ እቲ ኩናት ድማ ከምቲ ንሱ ዝደልዮ ዘሎ ወይ እውን ዝደልይዎ ዘለዉ ዕላማታቶም ናህሮም ይኸዱ ከም ዘለውን ብዙሕ ጭንቀት ከም ዘይብሎም ካብቲ ኩናት ኢኻ ትሰምዕ ካብቲ ዘረባናቱ ተደጋጋሚ ንሰምዖ ዘለና ስለዚ ራሽያ ኣብ ጭንቀት ኣላ ገለ ዝብል ዘረባሲ ተቐባልነት ዘለዎ ይኮነን ልክዕ ከምቲ ካልኦት ነቲ ኩነታት ዘፍርሆም ኩነታት ወይ እውን ንክሊክ ባይት ሚድያ ተባሂሉ ዝግበር ዘረባ እዩ ዘሎ እዩ ዝብለሎ እዩ ዝብል ዘሎ እታ ዝሓቶ ሕቶ ግን ፅብቕቲ ኣብዚያ ስምዕዎ ንክንደይ ክቕፅል ይኽእል ዝኩናት I know you have to run now. I just had a very brief question. How long do you think this war can continue now? Like how long can they hold on? Because we see things deteriorating a bit, as you said on the front line. There's a lot of front lines where the Russians are now just punching through. How long do you think the Ukrainians will be able to hold on here? Well, really, there's a lot of variables at play. So I know one should be careful to make predictions, but look, I mean, these are unknowns. The problem is, when does the structure collapse? You place a structure under tremendous pressure, and the structure starts to weaken. But structures are designed to reinforce each other and reinforce and stay in. When will the structure collapse? The structure will collapse when it's incapable of sustaining the load. Ukraine continues to receive considerable infusion of capital from the West. ማስ ንክንደይ ክቕፅል ክእል እዚ ኩናት እዚ ፅቡቕቲ ሕቶ እዩ ዝሓቶ ዘሎ ፕሮፌሰር ግለን ንክንደይ ክቕፅል ክእል እቲ ኩናት ማለት እቲ ቅድሚ ግንባር እቲ ኩናት ንግርዮ ዘለና ፅቡቅ ከም ዘየለ ወገን ዩክሬን ይንገር እዩ ራሽያ ብብዙሕ መንገዲ ትደፍእ ከም ዘላ ይግዳስ እዚ ኩናት እዚ ንክንደይ ክቕፅል ክእል ምክንያቱ ዩክሬን ተዳኺማ ካብ ዝበሃል ወነዊሕ ይኮይኑ ወላ እቲ ምዕራባዊ ዓለም ዩክሬን ተዳኺማ ከም ዘላ እናተቐበለ እውን እንትኾነ ነዊሕ ቀፂሉ ኣሎ ይብላ ኣሎ እጂ ንክንደይ ክቕፅል ክእል እዚ ኩናት ንዝብል ክምልሰሉ ከሎ ከቢድ እዩ እቲ ገምጋም ጌርካ ንክንድዚ ክትብል ከቢድ ግን ሲስተምስ እቲ ስትራክቸር እቲ ናይ ምክልኻል ቅርፂ ናይ ዩክሬን እናተዳኸመ ይኸይድ ኣሎ ግን ንኸይወድቕ ዘይተዓደነ ደገፍ ካብ ምዕራባዊ ዓለም ይኣትወሎ ኢሉ ዳኺሙ ፀገማት ኣለዎ ግን ጠቕላላ ንኸይ ኮላፕስ ከይገብር ወይ ከዓ ፍርክሽከሽ ንኸይብል ኣዝዩ ዓብዪ ደገፍ ብየማንን ፀጋምን ይኣትወሎ ኢሉ ተዝተን ምዕራባውያን ሃገራት ኩሉ ዝከኣለን እየን ዝገብራ ዘለዋ ዩክሬን እቲ ምክልኻል ናታ እቲ ዕርድናታ ከይፈርስ ስለዚ ሓደ ካብቲ ክንደይ ክወስድ ወይ ከመይ ክኸውን ይኽእል ንዝብል ንክትምልስ ኣብ ዩክሬንን ኣብ ራሽያን ዝምርኮስ ጥራሕ ኣይኮነን ዘሎ ይብላ ኣሎ
ምክንያቱ ኣዝዩ ዓብይ ደገፍን ሓይልን ይወሃቦ ስለ ዘሎ እዩ እቲ ኩነታት ክፈርስ ዘይከኣለ እዩ ዝብል ዘሎ it's very important word ብዝኾነ እቲ ጉዳይ ከምኡ ኢሉ ንሃለዎ ኸነ ክንደይ ክቕፅል ይኽእል ወል ክትፀቕጢ ጥራያ ክትፍጠር ዘለዎ ራሽያ ነቲ ፀቕጢ ክትዕብየ ኣለዋ ክትሕይሎ ኣለዋ and then at some point እቲ structure ክፈርስ ይኽእል እዩ means as Russia takes down load-bearing mechanisms, they're reinforced or new mechanisms run in, changing the thing. Logic dictates that Ukraine can't hold out much longer, but I've been saying this for years, and Ukraine has held out because what we don't know is what the West is doing. There's a lot of stuff happening behind the scenes in terms of the infusion of capital, etc., that are unknowns. The key thing here that people have to understand is it doesn't matter. It doesn't matter. Russia will do this forever. Again, listen to the Russian leadership. They cited the war with Sweden. I forget how long it took to defeat Sweden, 30 years. It's not going to take Russia 30 years. But the idea that Russia is sitting there saying, we got to win by this calendar date, they've never done that. Russia has never put a calendar date up there. So Russia ብወገኖም ነዚ ኩነታት እዚ ክንደይ ክወስደሎም ከም ዝኽእል ዝኾነ ካላንደር ኣይገበሩልን ኣለዉ ግን whatever it takes ክንዲ ዝወሰደ ይውሰድ ዝብል ዓይነት ኣተሓሳስባ እዩ ዘለዎም ስለዚ ራሽያ መዓስ ክትወድቕ እያ ዩክሬን መዓስ ከምዚ ከጋጥም ዘይኮነ ክትግምቶ ኣዝዩ ከቢድ እቲ ኩነታት ምክንያቱ ከምቲ ንሱ ዝብሎ ዘሎ ይኹን ከምቲ ኪላታት ዝብልዎ እቲ ጉዳይ እቲ ምዕራባዊ ዓለም ዓብዪ ኢድ ምእታው ገይሩሉ ስለ ዘሎ ብትክክል ነቲ ኩነታት ክትርድኦን ክትፈልጦን ከቢድ እዩ ስለዚ ክንዲ ዝወሰደ ይውሰድ ራሽያ ነቲ ጉዕዞ ክትከዶን ክትፅዕረሉ ምዃና እያ ዝንገር ዘሎ ስለዚ በዚ ጥራይና ክንሪኦ ንኽእል ብሎ ንመለስ ኣብቲ ናይ ቁጠባ እቲ ወታደራዊ ውድድር ጥራይ ዘይኮነ ናይ ቁጠባ ውድድር እውን ነቲ ንኣሜሪካ ጠቕላላ ናብ ራሽያ ናብ ኩናት ንኸይኣቱ ዝኽልክሎ ዘሎ እውን እቲ ናይ ቁጠባ ውድድር እዩ there was this video that I have seen ኣብዚ ቀረባ ዝረኣኹ ሓንቲ ቪድዮ ፅቡቕቲ ከሪአኩም እየ ሓንቲ ብዙሕ ግዜ ሲ ኣብ ሚስኮንሰፕሽን ዝነበረና ብቅልል ዝበለ ቪድዮ ክዕርይዎ ከለዉ ኢኻ ትርኢ ኣብዚኣ እስከ ዝያራ ይብለይ መብዛሕቲ ግዜ ሲ ናይ ቻይና ንብረት ፌክ ቀልጢፉ ዝበላሾ ገለገ ኮይኑ ዝስማዓና ነይሩ እዚ ናይ ደቂ ኣንስትዮ እንታይ ኢኻ ትብሎ ሞዴስ ዝበሃል እንጂ ናይ ኣሜሪካ በቲ ሓደ ናይ ቻይና እቲ ኳሊቲ ናይቲ ንብረትን ወላ እቲ ቴክኖሎጂ ናይቲ ንብረትን ከርእዩ ኢሎም እንዲኦም ቻይና ኣድቨርታይዝመንት ኣይገብሩን እዮም ወይ ዘረባ የብዝሑን እዮም ደሞንስትሬት እዮም ዝገብሩ እጅረይዎ ብዚ ናይ ዩኤስኤ ፓድ ከምኡ ድማ ናይ ቻይኒስ ፓድ ኢሎም እዮም ገይሮሞ ከምዚ ዓይነት ኣድቨርታይዝመንት እዮም ድማ ንቻይና ንቅድሚት ደምፆም ዘሎ ዶሚኔት እናገበሩ ንክኸዱ ዝገብሮም ዘሎ ከምዚ እዩ ንነፍሲ ወከፍ ንብረት ካብታ ዝነበረታ ዝበለፀ ኳሊቲ ብሕሱር ዋጋ ዝበለፀ ኳሊቲ ብዝሓሸ ወይ ካብ ዝበለፀ ዋጋ እጂ ከምቲ ኣብ ኤኣይ ትኾነ ከምኡ ኣብ መኻይን ትኾነ ኣብ ኩሉ ዝያራ ይዋ ሕጂ ሓንቲ ዝገበረ ቀዳመይቲ ናይ ኣሜሪካ እያ ሴም እታ ጓል ኣንስተይቲ ፅግያት ምስ መፃ ማለት እዩ እዚ ናይ ቻይና ረእይዎ ከመይ ገይሩ ውሕጥ የብሎ እዚ ወላ ምንእስነቱን ወላ እቲ ፎርማ ናቱ ረእዮ እቲ ውፅኢታውነት ናቱ ድማ ረእዮ ከመይ ገይሩ ሰትይዎ ለነቲ ዳ ማለት እዩ ኣብቲ ረእዩቲ ናይ ኣሜሪካ ክንምንታይ ክሳራታት ከም ዘለዎ እቲ ናይ ቻይና ግረይዎ so these are the things that ኣሜሪካ ድያ ትሕይል ዋላ ቻይና ንዝብል ሕቶ ሲምፕሊ ከይተዛረቡ እዮም መልሲ ዝብዎ ኣብ ኩሉ ነገር ድማ ከምዚያ ገይሮም ኣብ ኤኣይ ናይ መን ሞዴል እቲ ዝሓየለ ንዝብል ለንቀነ ነቲ ዝሓየለ ሞዴል ናይ ቻይና ናይ ኣሜሪካ እቲ ናይ ክላውድ ዝበሃል ናይ አንትሮፒክ ዝበሃል ናይ ቻይና ኪሚ ዝበሃል መፅዩ ጥዋዕባ ዓቢልዎ ኣሎ እንታይ ማለት እዩ ኣብ ኩሉ ደረጃ ከምዚ ገይሮም እዮም ዝፃወተሎም ዘሎ everywhere you go they are dominating it ኣብ ቴክኖሎጂ ኣብ መኻይን ኣብ ሶላር ፓነልስ everything you name ዝኾነ እንተፀዊዕካ ቻይና ዶሚኔት ክገብርዎ ኣለዉ ነቲ ካልእ ድማ የርክቡ ኣለዉ ስለዚ እንታይ ዝነግረካ እዚ ኩሉ ፕሮፓጋንዳ ኣሜሪካን ምዕራባዊ ዓለምን ዝገብርዎ ቻይና ከምዝበለት ዝብልዎ ኣብ ኩውንነት መን ምስተፈተነ ቴሌፎናቶም ይኹን መኻይኖም ይኹን መራኽቦም ይኹን ነፈርቶም ይኹን ቴክኖሎጂዮም ኣፅዋራቶም ይኹን ኤቭሪቲንግ ከተወዳድሮም ከለካ ቻይና ከምዚኣ ገይራ ያፃወተሎም ዘላ ቻይና ዝበለፀ ቴክኖሎጂ ብዝሓሰረ ዋጋን ብርትዓዊ መንገድን ከምኡ ድማ ብዙሕ ፈኸራን ተሃዲድን እገዳ ክነብሩ ዘልካ ኢና ፀገም ክንገብረልካ ኢና ከይበለት እያ ትብ ዘላ ንኣብነት እዚ ኩናት ናይ ራሽያ ክጅምር ናይ ኢራን ክጅምር ከሎ እንታይ ይብሉና ነይሮም ሊቃውንቲ ናይ ኣሜሪካ ቻይና ዝበዝሕ ነዳድናታ ክበዝ ወሽመጥ ሕርሙዝ እዩ ዝመፃ ስለዚ ክትዓኒ እያ ቬኔዙዌላ ካብ ቬኔዙዌላ ተወስዶ ዝነበረት ቆሪፅናያ ኣለና ኢራን ተወሲኽና ኣላ ቁጠባናታ ክረፕለት ክኸውን ይብሉ ነይሮም ኢራናውያን ከ ፈርጌት ንሕና ኣብ ነዳዲ ዝምርኮስ ቁጠባናትና ድሕሪ ቁርብ ትለይ ነዳዲ እውን ከድለየና ኣይኮነን ኢሎሞ ሉክ ኣት ዲስ
Energy prices around the world have been skyrocketing ever since the start of the war in Iran, but at least one country is weathering the storm better than others. In China, a years-long investment in renewable energy is beginning to pay off. In tonight's Prime Focus, ABC's Brit Clennett travels to rural China to show us the massive solar farms that are changing the face of energy consumption in that country. This is China's northwestern Gansu province. ቻይና እዚ ውግ ናይ ወሽመጥ ሕርሙዝ ምስ መፅአ ነዳዲ ምስ ተዓፀወ ቻይና ቁጠባናታ ሃይሊ ኢንዱስትሪያላይዝድ ወይ እውን ዝዓበየ ፋብሪካ ናይ ዓለም ስለ ትበሃል ዝበዝሐ ፋብሪካታት ስለ ዘለዋ ብዙሕ ነዳዲ እያ ትህልኽ ሕጂ ምስ ከምኡ እዛ ሃገር እንታይ ክትከውን እያ ነዳዲ ካብ ወሽመጥ ሕርሙዝ ዝበዝሐ ነዳዲ ጋዝ ካብኡ ይድወፅ እዚ እንተተዓፅይዋ ጠቕላላ ዘይትረክብ ተላ ቻይና እንታይ ክትከውን እያ ቁጠባናታ ከዓንዩ ከምዚ ክኸውን ይበሃል ነይሮም ቻይና ኦልሬዲ ነዚ ነገራት ክመፅእ ከም ዝኽእል ገሚቶም ምድረ በዳታት ናቶም ጥቕሚ ንዘይነበሮ እንታይ ገይሮሞ እቲ ዝበለፀ ናይ ሰዓት መመንጨው ገይሮማ ከም ኣብነት ክትጠቕሶም ትኽእል ሃገር ንቻይና ኢግኖር ንክትገብራ ኣዝዩ ከቢድ እዩ ሶሪ ንሕና ከም ኤርትራውያን ቻይና ኣብነትና ክትኮነና ትኽእል ሃገር እያ ክንደይ ኣለና ገያፃት ቦታታት ወላ ሓንቲ ዘይንጥቀመሎም ዘለና ፀሓይ ክበልዖም ዝደልዩ ዘሎ ብፍላይ ኣብ ካብ ከረን ታሕቲ እንድሕሪ ኮንካ ኣሎ ቦታታት ገያፅ ፀሓይ ንሂወትካ ዘብለልካ ነቲ ቦታታት እቲ ከምዚ ጌርካ ኢንፋክት ወላ በዓል ዱባይ እውን ገይሮሞ ካብ ቻይና ቀዲሖም ብናይ ቻይና ቴክኖሎጂ ማለት እዩ ከምዚ ጌርካ ነዚ ቦታታት ጌርካ ምናልባት ሕጂ ሎሚ የምፃልኩም እየ ዘለኹ ግን ምናልባት ኣብ ድሕሪ ተገይሮም ከሪአኩም እየ there was this እተን መጀመርያ እተን ሶላራት እንታይ ገይሮም ምስካብ ሓደ እዚኣ ሓንቲ እያ ኣብ ሰሃራ ጥራ ኣብዚኣ እንትዋ መርአኹም ነይረ እንታይ እስኪ ክገብሩ ጀሚሮም ኣሎ መሲልኩም ራይወ ንኣብነት ኣብዚ ያላ ቃላይ ምሽ ኣሎ ንኣብነት ዲጋ ገርሰት ውሰድዎ ናይ ኤርትራ ዲጋ ገርሰት እቲ ዲጋ ገርሰት እንታይ ይገብርዎ እቲ ማይ ምሽ ኣሎ ብላዕሊ ኣብ ልዕሊ እቲ ማይ ሲ ቃልዕ እዩ ማለት ዲጋ ምስ ገበርካስ ማይ መሊኡ ኣሎ እቲ ቦታ እቲ ኣብ ልዕሊ ማይ ዘሎ ቦታ እንታይ ትገብረሉ ወላ ሓንቲ ክትገብረሉ ትኽእል ኒኻ ፀሓይ ወርዶ ነቲ ማይ ገሊኡ ይህፍፍ ገለ እንታይ ገይሮም መስከ ነቲ ኣብ ልዕሊ ማይ ዘሎ ቦታ ከምዚ ፓሎታ ዘርጊሖም ሶላር ፓነልስ ገይሮሞ ኣታዝዮም ሰባ እዚኣቶም ሰብ ኣይኮኑን ኢለኩም ያነ ገለ እዮም እዚኦም ነቲ ቃላይ መሊእዎ ዘሎ ናብነት ዲጋ ከርከበት ውሰዱ ማዓት ማይ ቦት ማይሲ እቲ ዲጋስ ንድሕሪ ተዘርጊሑ ዘላ ዲጋ ገርሰት ርየ ነይረ ከምኡ ፋንኮር ርየ ነይረ ኣብ ኤርትራ ከለዉ እቲ ዲጋ ገርሰት ንኣብነት ካብቲ ጫፍ ናቱ ትመንደቕ ዘለዎ ገለ ኮይንካ ንኔው ሪኢኻ ሳይትውድኦን ኢኻ እዚ ርሑቕ እዩ ዝኸይድ ንድሕሪ ዳርጋ ብጎቦታት ገይሮም ሸፊኑ ስለ ዝኸልከልዎ እቲ ማይ ንኔው ከይድ ዝኸደ እዩ ሕጂ እቲ ማይ ሒዝዎ ዘሎ እቲ ዲጋ ኣብ ማይ ሒዙ ዘሎ ዓብ ቦታ ይሒዝ ዘሎ ነቲ ቦታት እቲ ማይ ኣብ ልዕሊ እቲ ማይ ናፃ ዝኾነ ስለ ዝኾነ ፓሎታት ገይሮም ካብቲ ባሕሪ እናተኸሉ ሶላር ፓነልስ ኣብ ልዕሊ ይገብሩ በቲ ማይ እቲ ፀሓይ ነቲ ማይ ክህፍፍ ዝግብኦ ብሶላር ገይሮም ተቐቢሎም ናብ ኤነርጂ ይቕይርዎ ከምዚኦም ዓይነት ጂነስ ኣተሓሳስባ ዘሎ ሃገር እኳ ዘይረኣኾነ ማለት ሲ ፈጠራውነት ኣብ ካልእ ዓለም ነይሩ ከምዚ ናይ ቻይና ግን ኤፍሪ ሪሶርስ ናብ ፀጋ ክቕይርዎ ዝደልዩ ሃገር ኢና ንርኢ ዘለና ነፍሲ ወከፍ ነገር ክልተ ሰለስተ ዓይነት ጥቕሚ ከም ዝህልዎ እዮም ዝገብሩ ስለዚ እዚ ድማ ናይ ኢኖቬሽን ክእለት ናቶም ናይ ፈጠራውነት ክእለት ናቶም ላዕሊ ዘሎ ኤርትራ ድማ ካብዚ ፀጋታት እዚ ዝያዳ ተረባሒት ክትከውን ትምኒትና ከም ወትሩ because at the end of the day ኤርትራ ነዳዲ የብላን ክሳብ ሕጂ ብንፈልጦ ስለዚ ዝርከቡ ፀጋታትና ኣብ ኣደና ግዜ ክወስደልና ኸውን ዝተወሰነ ግዜ ዓድና ግን ምስ ውሕድ ህዝቢ ዘለና ሶላር ጥራይ እንተጌርናዮ ክንምንታይ ብነዳዲ ዘይንፅሉ ሃገር ክንከውን ከም ንኽእል እዩ ዝረኣየና ነዳዲ ሲ ከቢሩ ኣይከቢሩ ኦፍኮርስ ኩሉ ኢንዳስትሪ ናትካ ብሶላር ክትገብሮ ከቢድ እንድዩ ምክንያቱ እቶም ኢንዳስትሪስ ብዙሕ ነዳዲ ክወስዱ ይኽእሉ እዮም ስለዚ ዝርከቡ ነዳዲ ናትካ ነተን ዓበይቲ ፋብሪካታት ጥራይ ክትጥቀመሉ ትኽእል ህዝቢ ግን በዘን ሶላራት ክግልገለሉ ዝኽእል መንገዲ ዝከኣል እዩ እዚ ዋጋ ናይ ሶላራት ድማ እናጎደለ እዩ ዝኸይድ ዘሎ ኢንፋክት ሓደ ናይ ኤርትራ ናይ ሶላር ትካል ዘለዎ ኣብዚ ኣፍሪካ ሃገራት ናይ ሱዳን ደቡብ ሱዳን ኣንጎላ እዚ ኡጋንዳ ገለ ዝሰርሕ ሰብ ይዘራረብ ነይረ ኢሉኒ ቀደም ክንጅምር ከለና እዚ ናይ ሶላር ቢዝነስ ሎምን እቲ ሶላር ኣመና ይሓሲሩ ኢሉኒ እናሓሰረ እዩ ዝኸይድ ዘሎ እዩ ምክንያቱ ቻይናውያን ብብቅዓትን ብብፅሕን ከፍርይዎ ጀሚሮም ስለ ዘሎ እቲ ዋጋ እናጎደለ እዩ ዝኸይድ ዘሎ ስለዚ ሓደ መዓልቲ ኤርትራ ኣብታ ገደስቲ ቦታታት ናታ ከምዚ ጌራ ናይ ከምዚ ዲጋ ናይ ህዳሴ ጌርናዶ ኤነርጂ ኤክስፖርት ክንገብር ኢልናዶ ገለ ድብልዎ ዘለው ኤርትራ ኤነርጂ ኤክስፖርት ትገብር ሃገር እውን ክትከውን ትኽእል ተስፋ ንገብር ምክንያቱ ውሕድ ህዝብና ዘድልየና ፀዓት እውን ድሩት ክኸውን ስለ ዝኽእል ዝኾነ ነዚ እውን ከም ኣብነትን ከም ኢንስፒሬሽንን ክንጥቀበሉ ኢልና ኢና እንተ በዓል ዶናልድ ትራምፕ ቻይና ንምርጫናትና ሰሪቃትና ክብሉ ኣይሓፍሩን እዮም ንዓዶም ወላ ሓንቲ ክገብሩ ዘይትርእዮም ዘለካ ብጀካዊ ኩናትን ወረ ኩናትን ካልእ ወላ ሓንቲ ቁም ነገር ዘይብሉ ዓድና ንህልካ ሕጂ ቻይና ከዓ
ክሰርቀና ጀሚራ ምርጫናትና ኣነ ከይምረፅ ይብሎም ኣሎ ንስኻ ተመሪፅካ እንታይ ለውጢ ተምፅእ ኮንካ ኢኻ እሞ ዘይውግእኻ ከምቶም ቅድሚኻ ዝነበሩ ኢኻ In some respects, it's also existential because it's very difficult to be the global hegemon and say that we couldn't even beat a regional power with, not much military behind it, like Iran. Michael Every, welcome to The Business. Great to be here, thank you. So the US-Iran ceasefire is gone. The blockade on both sides looks to be staying. There's reports the US wants to put boots on the ground on Iranian islands. I mean, this conflict is not slowing down. No, it doesn't. If anything, it seems we're going through another phase of escalation. We'll have to see how far that escalation goes and how long it lasts. Anyway, እንታይ እያ ተዘረባ ከሪአኩም ነፍሲ ወከፍ ስኮላር ኣነ ቸክ ዝገብሮ ዘለኹ እዚ ኩናት እዚ እናገደደ ዝኸይድ እምበር እናፈኾሰ ዝኸይድ ኩናት ከም ዘይኮነ እዮም ዝነግሩና everywhere you look እቲ ኩናት ናብ ከበደ ክኸይድ እዩ እናተበላሸወ ክኸይድ እዩ ነገራት እናፀንቀሩ ክኸዱ እዮም ዝብሉ ስለዚ we have no reason to believe እዚ ኩነታት እዚ እናቐለለን እናፈኾሰን ክኸይድ ኢልካ ንኽትኣምን ዝኾነ ይኹን ምክንያት የለን እስራኤል ዝበሃል ሃገር ድማ ረብሓታት ናቱ ክሳብ ዘሎ ንዶናልድ ትራምፕ ድማ ክሸናኽርዎ ክሳብ ዝኽእሉ ዝኾኑ እቲ ጉዳይ እናኸበደ ክኸይድ እዩ disloyal. First of all, loyalty goes two ways. Second, the loyalty that matters is the loyalty of our leaders to the country they represent. Okay, and they're disloyal. Trump has been disloyal to the United States, totally disloyal to the United States. He cheated on the United States with a foreign power. So I'm not the one who's been disloyal. President Trump, all by himself, without Benjamin Netanyahu. እንታይ ስለ ዝብልዎ እዮም ነዚ ታክ ካርልሰን ዲስሎያል ንኣሜሪካሲ እሙን ጅግና ይኮንካን ይብልዎ ኣሎ እንታይ ስለ ዝገበርኩ እየ እሙን ጅግና ዘይኮንኩ እቲ ፕሬዚደንት ኢልና መሪፅናዮ ዘለና ንረብሓ ናይ ኣሜሪካ ዘይኮነ ንረብሓ እስራኤል ኢሉ ኣብ ዘየድልየና 5 ሳንቲም ዘይንረኽበሉ ኩናት ኢቲና ብሕማቅ ከም ንሰዓርን ከም ንዋረድን ይገብረና ኣሎ ክምረፅ ከሎ ንሱ ኩናት ከም ዘይኮነ ይጎስጒሱ ኣነ ድማ ሓጊዘዮ ስለዚ መን እዩ እቲ ናቱ ሎያሊቲ ወይ ከዓ ተኣማንነት ኣጉዲሉ ዘሎ ኣነ ነዛ ሃገር እዚኣ ካብ ኩሉ ኩናትን ወረ ኩናትን ኣውፅኡ ንኣሜሪካ ማጋ ኢሉ ንኣሜሪካ ጥራይ ዘማዕብል ነገር ክገብር እየ ደጊፈ እዮ ካብ ወፅኡ ግን ቬኔዙዌላ ክብል ገለ ክብል ግሪንላንድ ክብል ኢራን ክብል ፈንጣሕጣሕ ዝብል ዘሎ ንሱ ድያ ኣነ እዚ ብዚኣ ንፁርነት ክህሉ እየ ድልዩ ወላ እውን ካብ ነተንያሁ ተፈልዩ ኩናት ጠጠው ከብል ተፈተነ እኹል ኣይኮነ ንሱ እዮም ዝብሉ ዘሎ እዩ ዝብል Benjamin Netanyahu by his side has said the ceasefire is over. Isn't the more honest and direct thing to do hold him fully accountable for his actions as the most powerful man in the world? I don't think he's the most powerful man in the world. I have held him directly accountable. It's his fault. He's the U.S. president. He was elected. That's his job. And a huge part of the job is resisting pressure from outside forces. I mean, and many presidents have, to varying degrees, resisted, attempts to control them from outside. And so እንታይ ዝብል ዘሎ ሓደ ካብቲ ታክካልሰ ማለት ካብቶም ኣገደስቲ ፖለቲከኛታት ፀለውቲ ናይቲ ሚድያ እንድዩ ሕጂ ኣነ ድሕሪ ሕጂ ሪፐብሊካን ክኾን ኣይደልን እየ ኢሉ እዩ ንዶናልድ ትራምፕ ድማ ብተደጋጋሚ ነቒፍዎ እዩ ዋላ እኳ ሽግርካ ይርዳእኒ እንተበሎ ኣይነው ሽግርካ ተታሒዝካ ጅሆ ተታሒዝካ ከም ዘለካ ተረዲኒ ኣሎ ስለዚ ግን ልኡላውነትካ ኣረኪብካ ካስኻ ናፃ ሓያል ፕሬዚደንት እውን ኣይኮነን ዶናልድ ትራምፕ ምክንያቱ ኣብ ኢዱ ይኮነን ዘሎ ነገር እናበለ ይሃርሞ ኣሎ ነዚ ታክ ካርልሰን ከም ቀዳማይ ፀላኢ ናይ እስራኤል ገይሮም እዮም ሌይበል ገይሮሞ ዘለዎ ከም ዕሱም ድማ የጥቅዕዎ ኣለዉ ለንቀደ ድማ ብብዝሒ ዘጥቅዕዎ ዘለዉ ነቲ ጄዲ ቫያንስ ዝበሃል ስለ ዝደገፈ እዩ ጄዲ ቫያንስ እንተዝነብር ነይሩ ፕሬዚደንት ናይ ኣሜሪካ ኣብ ኢራን ኩናት ኣብ ማይ ተኻየደን ኢሉ ስለዚ ጄዲ ቫያንስ ሕጂ እውን ካብቲ ኩናት ከውፃና ይደሊ ኣሎ ግን እቲ ስታብሊሽመንት እስራኤልን ናታ ኣዳኸርትን ሓደ ታይምስ ዝበሃል ኒውዮርክ ታይምስ ይበል ሓደ ታይም ማጋዚን ይመስለኒ ሓደ ፅቡቅ ዝኾነ ኣርቲክል ኣውፅኡ ድሕሪዚ ኤምኦዩ ምፍርራሞም ወይ ሓሳብ መምፅኡ ጄዲ ቫያንስ ድማ ምስ ኢራን ክዘራረብ ድሕሪ ምጅማሩ ንዑ ንከፍርሱ እስራኤላውያን ናይ ቀደም ናይ ዶናልድ ትራምፕ ካምፔን ማኔጀር ዝነበረ ብገንዘብ ቆፂሮም ኣንፃርቲ ኤምኦዩ ከምኡ ድማ ነቶም ኤምኦዩ ዝድግፉ ዘሎ ከም ጄዲ ቫያንስ ኣታክ ክግብሮም ከጥቅዕዎም ብብዝሒ ይረአ ኣሎ ንሱ ድማ ነዚ ነገር እዚ ክቃወመ እዮም ዝበለ ደገፍቲ ናይ እስራኤል ብየማንን ፀጋምን ከምዚኣ እዮም ዝገብርዎ ዘለዉ I have a few comments for the Vice President himself. Mr. Vice President, you spent the better part of your interview whining about people criticizing you online and inventing conspiracies about U.S. allies like Israel, instead of actually being a man and taking responsibility for your own failures. It couldn't possibly be that Americans, Israelis, Iranians, Gulf Arabs, national security experts, or even many of your own supporters rejected by the Israeli government.
كم تريو وزلهم نتيجة ديفانس كم زيوم عينت زعمسلو نسرائيل سلمتاي تنقفا سبعي زي تخون نسرائيل زنقف إسرائيل أمريكان محزنة كتفرسي الكاتفتنا لها إسرائيل دما زخونة يخون أنس أركز قبر تيبلان كونسبيراسي تيوري تكبر كل أتوم يمكم أورجنايز زخونة متكعت زقبروا لزلو زد ما نتما غاز بحال زنبرة ميديانس الواناتهم أو كلتا مغيلو له قال يوم نتيجة ديفانس زدقفو كون خلو كم بالتاك كارلسون قالوت نتنا إسرائيل كايدا دزلو أتوم استرفنا إسرائيل كراغرد ما بزبرت عقوانقا كابتنا إن إسرائيل زي نقفة نعوخا خنهرب لنا كراش كنقبر لنا كنا نسأل لنا يمزبلو زلو عمودة إسرائيل كنمتاي تجنيقا خمزة بزيا خمزازما Israel has never had any strategy. I mean, I've lived in Israel for many years. I've been working with IDF officers on the strategic and operational level as part of my background in professional military education. I can tell you Israelis have a very limited view on strategy because strategy really is a political thing, right? And war is just a means to get to a political end, to an end state of stability and security. For Israel, the military in itself is not a lever of power. It's an end in itself. And we've seen that since 1948. Israel has never properly won a سنتا يزبل زلو استراتيجي لنا كنزارب كلنا إسرائيل زبال استراتيجي زبال يبلو زي بحثر زبالة إسرائيل استراتيجي هاللي ويفلتني معناته كوينات تتقبر نتا بوليتيكا كتبص حزي كالكا بتو كوينات صغت غيركا امودا تاغن بوليتيكا ومعلبيا خاخد قبرو لزلك كايلو عود ترغيبكا كلا ترغيب كانت بولودتي وتهدروا عودنا بوليتيكا عود يخاط كيرا زلك ازياتهم كن توغي تو استراتيجي توغي مقصالي تو استراتيجي مبر بوليتيكاوي ነገር ክገብሩ አይፈትኑን እዮም ስለዚ ናይ እስራኤል ስትራቴጂ ልካ ክትዛረቡን ኣይትኽእልን ኢኻ there is no strategy እስራኤል እትኽተሎ እናበለ ይዛረብ ስለዚ እዚ እውን ነፍሱ ዝኻለ ፀገም ይዘርእየና ዘሎ በዚ ኩነታት ርኢና ድማ እዚ ናይ እስራኤል ትኽዶ ዝነበረትን ትኽዶ ዘላን ዓብይ ፀገም ይፈጥርሎም ዘሎ ነቲ ሚድያ ናይ እስራኤል ንኩሉ ነገር ክሽፍኑ ንኩሉ ነገር ጠጠው ከብሉ ንኩሉ ነገር ከብሉ ከቢድዎም ኣሎ ምክንያቱ ኣብ ብዙሕ ቦታታት ዘጋጥሞም ዘሎ ፀገም بحد من قد كتفتحي تخلنيها and علم ملئت دما نسرائيل صبو غيره بتتخكلنيا مسلنا تطمتا سلازلا ايران بينات راي نزو كله تبدل زلا اسرائيل تخدو زنبرت كنتات دما كله سبي عزبلو اموداتا زنا اسرائيل غديفكا دونالد ترامب مس امارات كبرو زلو غداي مس ايران زغبرو زلو غداي ناب زبانا غصو بخمي منقد الحقوق كم زلون كن منتاي يا بحري ناي ميديا اتنشن بابيل مندب ناي ميديا قال احتار رقيبو خمزلو كريكم معناتو هنا ابت بوتا سلازلنا كارتاناتنا ابزخون يقوم بوتا كرسلن رزلنا اجنا بزبانا let's go. Although the US says talks with Iran are continuing, the latest exchange of strikes is breaking down the agreement that was meant to pave the way to a final deal to end the war. Iran has effectively closed the Strait of Hormuz, the crucial waterway through which 20% of global oil exports transit. And the US has reimposed its naval blockade of Iranian ports. Iran's ability to disrupt commercial shipping has given it leverage in the negotiations. On Wednesday, the Revolutionary Guard threatened to close all other export corridors. Okay, come through was a locum had a capti media عبي attention النهبو زمت زلوا يون عبي كل حتى النهبو زمت زلوا عرسي قداي نايزي وشمت حرموزيو سلزي وشمت ناي بابيل من دمالتيو gate of tears ويكا ناي نبعت مع صوده نبلا نخل سلزي زبوتازي أمانة أقدس نخوني متسألو سلزي زهان تايزريكا إيران already متنقعتا هيبالله نزي بوتازي كتكملو مخانا أبزي سبب كفالناتو 29 كيلومتر يو بابيل مندب بقمت علو أبتزي سبب كفالو وشمت حرموز 39 كيلومتر يو سلزي بابيل مندب ساكندي نيشتي محنقو مخانون بقمت علو اتي زلو كنتات نايزي بوتازي كنتات دما ويون نزي بوتازي نخدق وعصرو ساكندي قليل مخانو ويون انكفات نخد فتر كند من تاي قليل مخانو يزرداك ننويح وان دما أبرحوق بوتا دما حماق كتقبر تغل اجي ولا قوة تزربا like it's really زقر من ديو بمولو تزربا حوتي زفترو زلو كنتات يوم زلو and then everybody is running to or rushing to جبتي اتزاقم بحوتي بيمن بنيوي دمت زلو يزبحال كل اتهم دمان عون مكل خال اب جبتي قصم يمزقو يزلو this is زقر من نقري قالوا تقول كم تري ودا لهم ابتدي تحت جبت من الله سومالي لاند ስለዚህ እስራኤል ዶ ኢማራት ዶ አሜሪካ ዶ ገለደ ይብሉ but
rarely ወይ ዋላኳ ናብ ኤርትራ ገጽካ ዝግበር ነገር እንተሎ ግን ኢፌክቲቭሊ ብዙሕ ምንቅስቃሳት ኣይተራየን ኣሎ እንታይ ማለት እዩ እዚ ቦታ እዚ ኤርትራ ክንምንታይ ለቨሬጅ ከም ዘለዎ ኣብዚ ቦታ ዝርዱ እዩ እንታይ ማለት እዩ ግን እቲ ኤርትራ ኣብዚ ዲስካሽንስ ዘይትመጽእ ዘላ ሓደ ኣብ ደገ ባሕርናታ ሙሉ ብሙሉ ትቋፃር ሃገር ምዃና ሓደ ማለት እዩ እዚ ካልኣይ ድማ ብኡ ክመጽእ ዝኽእል ፀገም ስለ ዘየለ you know sometimes ትፀገም ምህላዊ attention ዝባካ ብገንጅብቲ ዝመጽእ ፀገም እውን የለን ግን ነቲ ብሑቲ ዝመጽእ ዘሎ ፀገም ብጅብቲ ክፈትሕዎ እዮም ዝፍትኑ ዘሎ but you know ሓንቲ ነገር ኣብዚ ክንምንታይ ዝንቡዕ ዝኾነ ስትራቴጂ እውን ከም ዝኾነ ንኽትፈልጥ ሑቲ ኣብቲ ባብኤል መንደብ ዘሎ ፀቢብ ቦታ ኣብኡ ጥራይ ኣይኮኑን ዝሃርሙ ኣብዚያ ፀባብ እዚኣ ጥራይ ኣይኮኑን ነተን መራኽብ ዝሃርሙን ዝያዳ ዝሃርሙን ላዕሊ ኣብቲ ከባቢ ኤርትራ ኣብኡ እየን ዝህረማ ተን መራኽብ ምክንያቱ ኣብዛ መፃበቦ እዚኣ መፂኦም ጥራይ ኣይኮኑን ውግእ ክፈጥሩ ዝደልዩ ዝዓበየ ናብቲ ካብዚ ቦታ እዚ ምስ ሰገሩ ኣብ ዘሎ ግፍሕ ዝበለ ቦታ ኣብኡ እቲ ፀገም ዘጋጥም ስለዚ ድሮ ሑቲ ነዚ ቦታ እዚ ክቋፀሮን ድሌት ክገብሮ ዝኽእል ምዃኑን ነቲ ተን መራኽብ ከማ ናብ ብዙሕ ግዜ ናብ ኤርትራ ተፀጊዐን እየን ዝኸዳ እዩ ዝበሃል በቲ ናይ ገማግም ናይ ኤርትራ እየን ተፀጊዐን ዝኸዳ ምክንያቱ ውሕስነት ዘለዎ ንሱ ስለ ዝኾነ ኩሉ ዝናኾነ ከሎ ግን ምስ ኤርትራ ኢንጌጅመንት ክገብሩ ኤውሮጳዊ ሕብረት ይኹን ካልኦት ከምቲ ዝድላይ ይረኣዩን እዮም እንታይ ማለት እዩ ለንቀነ ዩሮፒያን ዩኒዮን በታ ዝዓበየ ዲፕሎማት ናቶም ናብ ጅቡቲ ከይዶም ነይሮም ኣብዚ ቦታታት እዚ ድማ ዑደት ኣካይዳ ከም ዝነበረ ዝገልጽ ኣሎ Thank you for your warm welcome and thank you for your hospitality here in Djibouti. Djibouti is a highly valued partner for European Union. I've just visited the ships at sea serving the EU naval operations Aspides and Atalanta, and it's a pleasure to be here with you today. Seeing our sailors at work reminds me and reminds all of us that the freedom of navigation cannot be taken for granted. It must be protected every single day. For 2 decades, Djibouti has been one of the European Union's closest maritime security partners in the region. ስለዚ ጅቡቲ እታ ኣዝያ ኣገዳሲት ፓርትነር ናይ ኤውሮጳዊ ሕብረት ምዃና እያ ትነግር ዘላ ካያ ካላስ ፎሬን ሚኒስተር ናይ ዩሮፒያን ዩኒዮን እያ ኢትዮጵያ ከይዳ ነይራ ምስ ብልፅግና ምስ ኣቢ እውን ተረኺባ ነይራ ብዛዕባ ዝበለቶ ግዜ ተረኺባ ከምፃልኩም እየ ዝያዳ ግን ኣብ ጅቡቲ ከይዳ ነቲ ሓይሊ ባሕሪ ኣለዎም ኤውሮፓን ናይ ጀርመን ዲ ዋላ ናይ ገለ ሓይሊ ባሕሪ እውን ኣሎ ምስኦም ኣብቲ ባሕሪ ኣትያ ነቲ መንገዲ ናይ ባሕሪ እውን ከም ዝተዓዘበት እዩ ዝንገር እያ ገሊፅ ኣብ ሶሻል ሚድያ ናታ ኣውፅያቶ ነይራ ጅቡቲ ድማ ኣዝያ ኣገዳሲት ኣካል ፓርትነር ናይ ኤውሮጳዊ ሕብረት ከም ዝኾነት ኤውሮጳዊ ሕብረት ድማ ልዕሊ ማንም እዚ መንገዲ ባብኤል መንደብን እዚ ቀይ ባሕርን ልዕሊ ማንም ኮንቲነንት ኤውሮጳዊ ሕብረት እዩ ዘገድስ ምክንያቱ እቲ ዝዓበየ ዕዳጋ ናይ ዓለምና ኤስያ እዩ ቻይና በሎ ጃፓን በሎ ደቡብ ኮርያ በሎ ካልኦት ሃገራት ፊሊፒን በሎ ማሌዥያ በሎ ኢንዶኔዥያ በሎ እቲ ዝዓበየ ዕዳጋ ናይ ዓለምና ዝበዝሕ ህዝቢ ዓለማዊ እዩ ዝቕመጥ ህንዲ በሎ ኩሉ እዩ ዘሎ ኤውሮጳ ድማ ኤክስፖርት ናቶም ኣብኡ እዩ ዝኸይድ ስለዚ እዚ መስመር ናይ ቀይ ባሕሪ ንዓታቶም ልዕሊ ማንም ዘገድሶም but then they are banking on a very tiny country ኣብታ ዝደቐቐት ሃገር ኩሉ እንቋቁሖም ኣብኡ ሪዶም ኣለዉ now tell me if this is a strategy ፅቡቕ ስትራቴጂ ትብሎ ደነዚ ተጎራቢቶም እዮም ኣብኡ ዘለዉ ኩላቶም እንቋቁሖናቶም ኣብ ጅቡቲ ሪዶም ኣለዉ ኣይግበሮ ኢና ንብል እምበር ሑቲ ክድርብን ተጀሚሩ ኣእማኑ ክድርብን ተጀሚሩ ሕማቕ ነገር ክረአ ከም ዝኽእል ምግንዛብ የድሊ ኣይግበሮ ኢና ንብል ሕማቕ ናይ ጅቡቲ ይኹን ናይ ካልእ ስለዘየድልየና ብዝኾነ ከም ትሪእዎ ዘለኹም እዚ ጉዳይ እዚ ናበይ ገፁ ይኸይድ ከም ዘሎ ኢና ንርኢ ዘለና ብመንፅር እቲ ዝካየድ ዘሎ ዩሮፒያን ዩኒዮን ነቲ ፓርትነርሽፕ ክሕይሎ ከም ዘልን ፍኮርስ ንጅቡቲ ደገፍ ክገብሩላ ከም ዝኽእሉን ኖ ወንደር ስለምንታይ መፅኦም እዚ ሑቲ ነቲ ቦታ እቲ ኢራን እባ ሓድሽ መግለፂ ውፅያ ነዛ ካርታ እዚኣ ዘርጊሓታ ዳርጋ ኩሉ ሰብ ብዛዕባ ይዛረብ ዘሎ ሓደ ትሪያንጉላር ስትራቴጂ ከም ዘለዎም ነጊሮም እሱ ድማ ወሽመጥ ሕርሙዝ ምስ ባቤል መንደብ ምስ ሊባኖን ሰለስቲኡ ኣላጊብካ እቲ ዝበለፀ መሸንቆቃ ክገብረሉ ትኽእል እዩ ሌቨሬጅ ፖይንትስ ይበሃሉ እዚኣቶም ስለዚ ባቤል መንደብ በይኑ ዓብ ፅልዋ ክገብረሎም ይኽእል እዩ ነኖ ወሽመጥ ሕርሙዝ ዓብ ፅልዋን ዓብ ሓይልን ፈጢሩሎም ኣሎ ጎኑ ጎኑ ንባቤል መንደብ ሙሉእ ብምሉእ ምስ ከተላግቦ ሑቲ ሓይሉ ነዚ ከባቢ እዚ ሙሉእ ብምሉእ ክቋፃፀሩ ተጀሚሩ ደን እታ ናይ ሊባኖስ ዝብልዋስ መይብን እስራኤል ቼክሜት ንምግባር እያ ክጠቕመካ ትኽእል በቲ ንዓለም ሙሉእ ዘገድሳ እዘን ክልተ እየን ናው እዘን ክልተ ነገራት ንምስትኽኻል ብዙሕ ኣጀንዳታት እዩ ዝግበር ዘሎ ሑቲ ኣብዚ ቦታ እዚ ብዙሕ ነገር ክገብር ከም ዝኽእል ርዱእ ኮይኑ ኣሎ ኣሜሪካ ፅቡቅ ጌራ ትፈልጥ ሑቲ በይኑ እዚ ኣይኮነ ምስ ኢራን ኮይኑ ኢራን ሓይላ ወፂኣ ነዘን ሃገራት ዓረብን ገለን ትሃርመሎ ኣብ ዘላ ድለ ኣይኮነሲ ኢራን ኣብ ውግእ ከይኣተወ ተጠንቂቓ ከላ ሑቲ በይኑ
بينو أمريكا مس 50 دي ولا مس 30 هجرات مشارختي لفنت كدانا قيمة قلم مراقب حزامتي أي فتحته الموضة تبت أولاي موديهم منيرو سلازي هجون انتقون حوتا أبز جاي مزن تمتيو كن منتاي مزن بعنا يكون طبعا كفتر كم زخوني يزن كرزلو however again زيا قد زيا حزولي تتوابلو مغنياتو أجندة زدلي قربيت كم زلنا سرح زدلي أشكال تزدلي قربيت كم زلنا أيتزنقوان مثلا إسكا كانت أمستناتو نامشك على بحقي كنريو has always been closely tied. Ethiopia's sovereignty has always been closely tied to the Red Sea. Since the Aksumite Empire, Ethiopia has minted its own coins and maintained a strong naval presence. Great rulers like Emperor Ambezion I and Emperor Yaakov strengthened the Red Sea coast and the Zela trade corridor, recognizing their strategic importance. Although foreign powers repeatedly challenged Ethiopia's access, generations of Ethiopia sacrificed their lives to defend it. During the كم زين 3 زلهم أبسال ساجي تسويقون تمرتي ميديا زات واز مثلا بلتقنا عليتون كبكم بزعبا بحر زبلو وزلو نقول عندك عند ولا تخلج عند بلو أقسم قلنا بالكان زبن إن تمليسكا زقبر زلو عند راني أجندا بحري مستا كنتاتنا بابيل من كل قبوا سلزلي زلو أشكلت من دايز بلا نزيا Because at critical moments in history, internal divisions created opportunities for external interference. The lesson is clear. Nations cannot build their future through division. Prime Minister Abiy Ahmed emphasized the need to break a political cycle that begins with harsh words and ends in conflict, replacing it with dialogue and understanding. That's why Ethiopia has started a historic national dialogue, bringing together more than سلمتاي بحر كسيرة إثيوبيا مغنياتو وشتاوي بأسناتنا زفترو نحتنا كنبالا عينا أفدق بحر كسيرنا نزي كنتات الزدما تزبل حمر حناتنا زعشل فشاب أي كفل كماتن تتوزبلا مالتيو قدش بلانا قيملو نتي سأقبنا يتعدي يحويو ناب صبوق كنتات نغقبر 4 حكيبو زيت جمير له سلازي وشتاو سأقم تفتعنا بحر ونكن ركبنا خلينا يا تمل أختي أجي I appreciate كايبل I despise أنا زحرق أنا زسلا عن نجرت له بلسقنا أبي أحمد ميديا مردويو زوم تري وام زلهم ناشتو نعين نعهم زدنا قري مثلا نزو أوديانس نايزي كانت زدنا قري مثلا نخندي إشل أفريقيا أو كم زدنا قرر قصنيه زغون أفريقياوي كم زعينة بامب ناقبر بالسوشيال ميديا انتهي قبرهم الله برين وش قبرهم الله ده مالتيو إثيوبيا بناي دقة حالتات مستنا يدقنا أوروبا أنا قالن تسأل أنا زلوهم إمبرياليست تسأل أنا زلوا بأفريقيا بزيوم من سياب جيرو بأوالد جيرو بملك عقل جيرو كم يوم قبروا لي زي ده قبر له نتهم أفريقيا إثيوبيا إيرترا ناس نتناقض كيدنا يدقة شرح 5 نبرة أفتكر بحرز خسرت له قال سوال له زيدا منتهي قال no this strategy من على بعد أبحث يرجع عند سلته نتهم من سيات أفريقيا أنصارنا تحسس بأنه خلوهم يزقبر سلوا يسلطنا خوانجن أمودة بلتقنا ننوي عمتات كنبر خل دايكلن ملكة حتوزع الطغينو يصير حزن لجن كم تنسب عفز باله أنا أنت زي رحب قوة بحري لك أي كربوية مزبله إت بروباغندا يصير حزن له أب لك كم زعب أمريكا بتيك توك يا رب من إسرائيل كم يسعر والله وتري والله تيك توك بمن سيات بنعشتوز تجبره كامبين ناي إسرائيل ناي بليونز قلواز نبرة بأمريكا كم يلعنونه بلالو سوزي media works perception مغيار رجز إيرترا بناي أفريقياويان من سياتنا كالو دقو ماتا دمت هجرة يكونتن كن perception ناي سبي قد سكاي سبب بزعبها تغكلني تاريخ كفولت أقداسي لذي بلتقنا ويداتي حسود مهامس لذي تعرف بر اتزقبرو صعر أب ميديا نسب نمد نجار قليل نجار يكون هجر ملتنا قاص على خلو تايبلو ولو معبل زل هجر كم تبهالي غير وازلو is marketing تصبق سايد ناتا بمن غيرو حزبو كم زي امنو سلز فلت افريقاوያን نامسه ኢንፍሉዌንሰርስ ቲክቶከራት نامسه ዳርጋ ان افريج تو افريقاوين ተሰሚከ ኢትዮጵያ ተዝበለጸት ሀገር አብዙ ዋን እዚ ይዝብል ከም ዝብል ቪዲዮታት እዮም ዝገቡ ከምዚ ሀገር አብነት የለን ናቢ አሕመድ ናይ አፍሪካ ፕሬዝዳንት ግበር ወይም ዝብል I've seen many videos like that ምክንያቱ ነቲ ኩናት ናቱ ክንዱዝ ዛረበሉ ሚዲያታት ስለዚ የለን ነቲ አባ ማሕራ ዝገብሮ ዘሎ ኣብ ትግራይ ዝገብሮ ናይ ትግራይ እኮ ጫውጫውታ ፈጢር ነይሩ ነዚ ናይ ማሕራ ናይ ኦሮሞን ከምዚ ዝላ አቴንሽን አይረክብኒ ምዕራባዊ ሚዲያ ይሽፍኖኒም ساتهم كبزحلو ومبر أبتي campaigning دخم زبالي محكنا مزرعة الجونين بكمتي
نتي إنفلونس ناي مفتعر سي كم ناي محرق عنزا ناي محرق قايس كم تزدل بدقي ترعين أفريقيا عين كفلتوا يكالون برجت أبد ما مستي establishment تدقفوا زلوا أيدي حاجة زي رخبو جين أبزون BBC جرام مريرام نزيهم كاسم عليه نعتاتهم انتمتنك على اللاتني ريد دقاقي موزل قدام منستر إثيوبيا أبي أحمد መንግስቱ አፍደገ ባህርን ምርካብ ዘለዎ ድሌት ደጊሞ ረጋጊጽሎ ያልተመረጠ መንግስት ዘይተመረጸ መንግስቲ ዘይተዛተየ መንግስቲ ብሸፈጥ ኢትዮጵያ ናይ ጂኦግራፊ እስርትን ክትኸውን ዝገበርሉ ቀንዲ ምኽንያት ያደረገበት ዋናው ኣብ ውሽጥና ዘሎ ስንፍና እምበር ድሌትን ረብሓን ኢትዮጵያ ደው ከብል ዝኽእል ሓይሊ ስለዝነበረ ስለዘሎ ስለዝህሎ ይኮነን ስለሚኖር አይደለም ኣብ ኣሕመድ ካብ መወዳእታ 2023 ጀሚሩ ነዚ ጉዳይ ከልዕሎ ዝጸንሐ ኮይኑ ፍላይ ኢትዮጵያ ብ2024 ኣፍደገ ባህር ንምርካብ ምስ ሶማሊላንድ ኣካታዕ ሰነድ ካብ እትፍርም ንድሓር ኣብ ቀርኒ ኣፍሪቃ ዝረአ ዲፕሎማስያዊ ወጥሪ እናገደደ መጽ እዩ ብፍላይ ምስ ኢትዮጵያ መሰል ዋንነት ኣፍደገ ባህር ንምርካብ ክትቅርቦ ዝጸንሐ ጠለባትን ዲፕሎማስያዊ ምንቅስቓሳትን ከም ኣዋጅ ኩናት እትቆጽሮ ኤርትራ ዝነበረን ዝምድናታት ክሕርፍፍ ገይርዎ ይርከብ ተዓዘብቲ ድማ ኢትዮጵያ ቅድሚ 30 ዓመት ክሳብ ናጽነት ኤርትራ ኣካል ኢትዮጵያ ዝነበረት ወደብ ዓሰብ ክትውንን ከም እትደሊ ክገልጹ ጸኒሖም ኣለዉ ድሕርቲ ብ1998 ዝነበረ ኩናት ኢትዮጵያን ኤርትራን ዶብ ምዕጻው ክልቲአን ሃገራት ትሒዙ ኢትዮጵያ ካብ ወደባት ዓሰብ ክትርሕቅ ከላ ወደባት ጎረቤት ሃገር ጅቡቲ ንንግዳዊ ምንቅስቓሳት ኣታውን ወፃን ክትጥቀም ጸኒሓን ኣላን ብዙሓት ኢትዮጵያውያንን ጎረባብቶምን አቢ አሕመድ ኣብ ዝተፈላለዩ እዋናትን መድረኻትን ዝህቦ መግለጺታት ምርኩስ ብምግባር ኣፍደገ ባህር ንምርካብ ሓይሊ ከይጥቀም ዝብል ስጋኣት ከም ዝሓደሮም ይፍለጥ እዚ ካብ ኤርትራ ብተደጋጋሚ ወቀሳ ዝገጠመ ኮይኑ ብመገዲ ሚኒስትር ዜና ኣብ ዝወሃቡ መግለጺታት ብዛዕባ ማያትን መሳኹቲ ባህርን ዝመሳሰሉ ኣርእስታትን ዝተባህሉን ተባሂሉ ዝተባህለን እልቢ የብሉን ክብል ክነቕፎም ጸኒሕሎ ኣብ ግን ኢትዮጵያ ንዝኾነት ሃገር ወሪራ ኣይትፈልጥን ኣብ መጻእውን ኣይክትገብሮን ያ ክብል ተሰሚዑ ኢትዮጵያ ኣብ ኣፍሪቃ ኣፍደገ ባህር ካብ ዘይብለን 16 ሃገራት ሓንቲ ኮይና ሕጂ እዚ ናይ ቢቢሲ ሪፖርት እዮም ትሪ ዘለኹም ኖርማሊ ብዛዕባ ኤርትራ ክዛረቡ ከለዉ ሓንቲ ቃል ከይመልቆቶም ኣይትሓልፍን እያ human rights መሰል ናይ ደቂ ሰባትን መሰል ናይ ከምዚታትን ዓለም ለኻዊ ሕግን ትጥሕስ ሃገር እያ ይብሉ እዮም ኣብ ዝኾነ ተጠቂሞም ይጥቀሙላ እዮም ተቓል ኣብ ብልጽግና ዝገብሮ ዘሎ ግን ንዓለም ሕጊ ዝጥሕስ ዘረባ ይዛረብኩም ዘሎ ይዛረቡን እዮም ላይክ ከምዚ መደብ ህፃናት መደብ ዝቕርቡ ዘሎ ገይሮም እዮም ዝቕርብዎ ኩሉ እዚ ዝብሎ ዘሎ ናይ ሓደ ልኡላዊ መሬት ናይ ሓደ ልኡላዊ ሃገር ኣፍደገ ባሕሪ ወይ መሬት ምሕታት ማለት በቲ ሕጊ ናይ ዩናይትድ ኔሽንስ ቅስቀሳ ናይ ኩናት እዩ ምክንያቱ ዘይናትካ ስለትምነ ዘለኻ ዘይናትካ መምናይ ድማ ነቲ ክትገብሮ ትደሊ ሓሳባ ስለ ዝገልጽ ዘሎ ናብ ኩናት ክወስድ ዝኽእል እዩ እቲ ዘይናቱ ዝምነ ዘሎ ሰብ ትምኒት ናቱ ንጹርና ኮነ ምስ መፀ ኤርትራ ንኣብነት ሓፊላ ውግእ ክትውጀሉ ትኽእል መንገዲ ኣለዋ ስለምንታይ ፕሪኤምፕቲቭ ስትራይክ ከይመፃ ከሎ ነቲ ኩነታት ጠጠው ከተብሎ ኩናት ክትውጅ መሰል ኣለዋ ስለምንታይ እቲ ጸላኢ ካሃርማ ወይ ክጎብጣ ከም ዝደሊ ይነግር ኣሎ እዚ ኤርትራ ኣቐዲማ ነቲ ንሱ ክገብሮ ዝደሊ ዘሎ ክሳብ ዝዳለ ክትፅበዮ ከይትመርፅ ትኽእል እያ ክትገብሮ እያ ይብል ኣለዋ ነዚ ነገር ዝናፈለጡ ግን ከምዚ ሓንቲ ዘይርድኦም ነቲ ነገራት ኣቢ ከም ዝበለ ኤርትራ ከም ዝበለ ከም ዝተባህለ እናበሉ ኣሽካዕላለዮም ዝፃወቱ እዚ ኸ እንታይ እዩ ደይመ ደይልካ ነቲ ሓቂ ገዲፍ ጎሲኻ ፕሮፓጋንዳ ንዓብዮም ዝሕግዝዎ ዘሎ ብትግርኛ ገይሮም ነቲ ፕሮፓጋንዳ ናትዮም ዘስዕሉ ዘሎ እዚ እንታይ ማለት እዩ ብዲፕሎማስያዊ መንገዲ ኸ ኢሉ ይብሉ ዝዛረበ ፀና ቃል በቃሉ ግን ንልኡላውነት ናይ ኤርትራ ዝደፍር እዩ ሕጊ ዓለም ተትኽተል ነርካ ኤርትራ ብኸመይ መንገዲ ኮይና ልኡላዊት ሃገር ኤርትራ ስለዚ ብዛዕባ ልኡላዊ ሃገር ከምዚ ትዛረበን ኢኻ በተገ ኩሉ እዚ ኣስተውኢልና ክንሪኦ ዘለና ኢና ግን ብልጽግና ዝኸዶ ዘሎ መንገዲ ናበይ ከም ዝወስዶ ጽቡቕ ገይሩ ተረዲቦም ኣሎ ናብ ደልሃመት እዩ ዝወስዶም ዘሎ ምክንያቱ ዘተን ርክብን ዝብል መራሒ መጀመርያ ምስ ህዝቢ ክዕረቕ ዝግባኦ ምስ ህዝቡ ክዕረቕ ዘይኮነ ኣብዚያ ስምዕዎ ዝገብሮ ዘሎ ሓደ ሰብ ዝገብሮ ዘሎ አማራን አይጠቅምም ጎጃምን አይጠቅምም ምስራቅ ጎጃምን አይጠቅምም ይህ ህዝብ በአፄ ዮሐንስ ጊዜ በነበረው ሁኔታ ምን እንደደረሰበት ያውቃል በጣሊያን ጊዜ ምን እንደደረሰበት ያውቃል አሁን ሰማችሁት ይሄንን የሰይጣን ቁራጭ ይሄንን የክፋት መልእክተኛ አረመኔ ሰው ሰማችሁት መጀመሪያ ያለው ዲዩ አሁን ከዚህ ጋር ቆመህ የምታስከብረው ነገር ምን አለ ከእንዲህ ያለው ሰይጣን ጋር ቆሞ ሰው ምን ሊጠበቅለት ይችላል አማራን አይጠቅምም አለ ጎጃምን አይጠቅምም አለ ምስራቅ ጎጃምን አይጠቅምም አለ አያችሁት አማራ አለ ጎጃም አለ ምስራቅ ጎጃም አለ አሁን ይሄ
ከጌታቸው ረዳ የቃሉን በላው እንጂ ከስድስተኛ ክፍል በኋላ የት ነው የተማርከው ብለህ ጠበቅ አድርገህ ብትይዘው መልስ የሌለው ሰውዬ እንዴት በኢትዮጵያ እንደዚህ ቀልድባታል? አብይ አሕመድ ሓደገኛ ምዃኑ እዩ ኣበርቲዑ ዝዛረብ ዘሎ ቁራጽ ናይ ሰይጣን እዩ ዝብሎ ዘሎ ኣብ ደብረ ማርቆስ በዓል ክልል ኣምሓራ ኸይዱ ብዛዕባ እንታይ ይዛረብ ኣሎ? ኣምሓሩ ንሓድሕዶም ክባልዑ ዝገብር ሓደገኛ ዘረባ ይዛረብ ዘሎ እዚ ጉዳይ እዚ ንኩስተ ይጠቐመ ንኣምሓራ ይጠቐመ ንምብራቕ ጎጃም ኣይጠቐመ ንጎጃም ኣይጠቐመ እዚ ዘረባ እዚ መሰረት ኣለዎ። ካልኣይ ድማ ህዝቢ ዘሎ ቦታ ኣብ ዘሎ ህዝቢ ካብ ንጉስ ሃፀይ ዮሃንስ እንታይ ከም ዝገጠሞ ፅቡቅ ገይሩ ዝፈልጥ እዩ። ምስ ተጋሩ ከባልዖም ኢሉ ዝገብሮ ዘሎ እዮም ዝብሉ ታሪካዊ ቁስሊ ብምድህሳስ ታሪካዊ ቁስሊ ብምትንካፍ ወይ ብምጉዳእ ህዝቢ ንሓትሕዱ ንክባላዕ ነዛ ሓንቲ ጭብጢ ሒዙ ግን ኣይኮነን። ኣብ ብዙሕ ቦታታት እዩ ዝጥቀመላ ሰብ እዚ ዝብል ህዝቢ ከባልዕ ብዙሕ እዩ ዝፍትን ኣብዚያ ስምዕዎ ፅቡቅ ገይሩ ሒዝዎ ዘሎ ገርመካ እዩ ኸማ ንህዝቡ ከምዚ ዝገበረ ካ ተመሊሱ ናይ ደገ ፀላእቲ ኢሉ ንባዕለ ኤርትራ ክወንጅል ከሎስ ሃየንታ እኳ ኣለዎ። እንዴት በአማራ ህዝብ ላይ እንዴት እንዲቀልድ ይፈቀድለታል ነው ጥያቄው። አማራን አይጠቅምም፣ ጎጃምን አይጠቅምም፣ ምስራቅ ጎጃምን አይጠቅምም ማለት ከዛ ቀጠልና ምንድን ነው ያለው? የጎጃም ህዝብ በአፄ ዮሐንስ ጊዜ የከፈለውን ዋጋ አለ። አየኸው እያለ ያለው ምንድን ነው? ለጎጃም ህዝብ ጠላት ትግሬ ነው እያለ ነው ያለው። ጉድርቅ ባለው ግልጥ ባለው አማርኛ ይሄን ነው። ጎጃም የሄደው ደብረ ማርቆስ የሄደው ጠላት ትግሬ ነው ሊል ነው። መቼን ጠርቶ? የአፄ ዮሐንስን ዘመን ጠርቶ። ስለዚ ከም ዝብሎ ዘሎ ፅቡቅ ገይሮም እዮም ዝተሓሓዝዎ። ምክንያቱ ከምዛ ዝብሎ ፀንሐ ካብ ሻትሻይ ክፍሊ ሻብዓይ ኣበይ ከም ዝተምሃረውን ክሳብ ሕጂ ጭብጢ ዘይረኸብና ሓቂ ንምዝራብ በዛ ኣጋጣሚ እዚ ክገልፆ ዝደሊ ኣብቲ መፅእ ሃገር ኤርትራ ድሕሪ 10 ዓመት ዲገለ ብዛዕባ መራሕትና ብፍላይ ብዛዕባ ትምህርቶም ፅቡቅ ሓበሬታ ክወሃብ ክኽእል ኣሎ። because if somebody is lying about their education they probably are going to cheat and lie about other things. ምክንያቱ ማንም ሰብ ኣበይ ናይ ቤት ትምህርቲ እንታይ ከም ዝተምሃረ ንክትፈልጦ ከቢድ ክኸውን ኣይግባእን እዩ። እዚ ሰብ እዚ ግን ኣበይ ከም ዝተምሃረ ክሳብ ሕጂ ይፍለጥን እዩ። ከሻብዓይ ክፍሊ እዚ ናበይ ከም ዝቐፀለ ይፍለጥን እዩ። ወዲ 40 ዓመት ከሎ ብስልጣን ተመፂኡ ንኣብነት ግምት እየ ዝበኩም ዘለዎ ብወታደራዊ ማዕረ ኮነሬል እየ ኢሉ ብትምህርቲ ድማ PhD ኢሉ how can you do this both at the same time? ማለት ኣብቲ ዕድመናቱ ሲ ብወታደራዊ ከይድካ ኮነሬል ክትበፅሕ ኣብ ነገር እዩ በፅሒ ወቅት ብል ትኽእል ብትምህርቲ ኣብ 40 ዓመት ካ ዲወላ ኣብ ገለ PhD ንክትበፅሕ at the same time ወታደር ኮንካ ኮነሬል ኮንካ how is that even possible? ነዚ ነገር እዚ ምልክት ሕቶ ክገብር ዘይክእል ህዝቢ ነቲ ካልእ ዝብሎ ዘሎ ነዚ ከመይ ጌርካ ታምኖ ትኽእል? ምክንያቱ ኢዝሊ ፕሩፍ ክትገብሮ ትኽእል ነገራት ስለ ዝኾነ ንኣብነት ጆርጅ ኣበይ ካ ተማሂርካ እንድሕር ኢልኩም ንሲ ብቐሊሉ ክትረኽቦ ክትክእል ኣለካ ዛ ሓበሬታ እዚ ምስጢር ክኾነ ኣይግባእን እዩ። መን ኣበይ ተማሂሩ ብውዕዱ ሓደ ሰብ ኣነ ተማሃርኩን ሂወት ኣምሂራትን እንታይ ኢልካ ሪስፔክት ሂወት ትምህር እያ። ንዓለምና ቤት ትምህርቲ ዝኸዱ ጥራይ ኣይኮኑን ለዊጦማ ባዕሎም ነፍሶም ዝመሃሩ እውን ለዊጦማ እዮም። ስለዚ እዚ ሪስፔክት ኣለና በት ሳምባዲ ሓደ ዘይተማሃረ ተማሂረ ኢሉ ክሕሱን ተጀሚሩ ሓደገኛ እዩ። ተፈጥሯዊ ፍልጠት እውን የብሉን ሰብዚ ማለት እዩ ከም ትሪእዎ ዘለኹም። ስለዚ ብዛዕባ ትምህርቲ ቅንዕናት ክገልፅ ዘይከኣለ ሰብ ብዛዕባ PhD ናቱ ብዛዕባ እንታይ ትፈልጡ ዶ? ኣነ ስክሪም እኳ ይዝብለኒ ናቱ ደዘርት ናቱ ፔፐር ሞዳታ PhD ክገብር ዝፀሓፋ ፔፐር ሲ ብዛዕባ እንታይ ነይራ? ኮንፍሊክት ሬዞሉሽን ሽግራት ምፍታሕ ፖለቲካዊ ሽግራትን ነውፅን ምፍታሕ እያ ትብል። ኣነስ ተጋጊዮም ከይኮን ማለት ሽም እንድዩ ተጋጊዩ ንሱ ዝገብሮ ኩናትን ዕግርግርን ምፍጣር እዩ። ተማሂረዮ ዝብል ከዓ ፀገማት ምፍታሕ እዩ ዝብል ኣተብተባት ስግጢር ዝኾነ ዘበን እኳ ኢና ንርኢ ዘለና። እንታይ ይገብር ኣሎ ይጅብል ኣሎ ንህዝቢ ትግራይን ህዝቢ ኣምሓራን ብጥንቲ ዘበነ ሃፀይ ዮሃንስ ዘጋጠመ ገበን ኣልዒሉ ህዝቢ ኣምሓራ ምስ ህዝቢ ትግራይ ፅምዶ ይመፅእ ስለ ዘሎ ተጋሩን ፋኖን ምስ ህወሓት ክፀምድ ይኽእል እዩ ዝብል ዘረባ ስለ ደፍሮ ዝዛረቦ ዘሎ እዩ። እገን ልክ ኣብቲ መጋበያ ናይ 4,300 ኣኪቡ ድማ ኤርትራን ካልኦትን ተሓባቢሮም እዮም ባሕር ከም ንስእን ገይሮምና ሕጂ እውን ሓትሕድና ዘባልዑና ዘለዉ ኣብ ብዕራይ ክንገዝእ ከለና ዘይሕግዙና ብዕራይ ምስ ሓረድና ስጋ ክበልዑ ኣብ ላዕሊ ዝዝንብዩ ኣሞራ ዝመስሉ በዓል ኤርትራን ካልኦትን እናበለ ናይ ኤርትራ ድማ መሬትናን ልኡላዊ መሬትናን ኣገማግም ባሕርናን ዓድናን ባድመ እንኮላ እናጠቐሰ ባድመ ጠቒሱ ስታይ ማለት እዩ። እቲ ውዕል ኣልጀርስ ተቐቢሎየን ክፍፅመን ኢሉ ኖቤል ፕራይዝ ወሰደ ክስሩ ዘይ ማለት ድዩ ብርግፅ ከነፅረልና ኢዳ እምበር ኣንፃሪ ይኸይድ ከም ዘሎ ርዱ እዩ። በዚ ኩሉ ሪኢኻ እዚ ሰብ እዚ
ናይ ሰይጣን ተረፊዩ እናበለዩ እዚ ጋዜጠኛ ዝገልጾ ሓቂ ድማ ትማሊ ስልቡጣት ኮይኖም እምበር ብዛዕባ ኣምሓራ ንሱን ጀነራሉን ወይ ካቲ ፊልድ ማርሻሉን ብዛዕባ ኣምሓራ ብዛዕባ ፋኖ ዝብልዎ ዝነበሩ ምናልባት ነቶም ዘይዘከርዎ ክንዘክረሎም ለአማራም ለኢትዮጵያም ኩራት ነው። ምን ጥያቄ የለው። ፋኖ ጋር እኛ ጸብ የለንም ብያለሁ ነው። ከዚህ በፊት ተሰጥቷል። በጀግነት ተዋግቷል። በጀግነት ይዋጋ ወደፊትም ምንድን ነው ከፋኖ ጋር? ፋኖ ማለት እኮ አገሩን የሚከላከል አርበኛ ማለት ነው። ስለዚህ ትማል እንታይ ብሎ ነይሮም ብዛዕባ ፋኖ ጅግና እዩ ሓርበኛ እዩ ንሃገሩ ኢሉ ዝዋደቕ ንልውላውነቱ ኢሉ ዝዋደቕ ይብልዎ ነይሮም። ሎሚ ናይ ደገ ጸላኢ ዕሱብ ብኻልኦት ተመዊሉ ንሃገሩ ዘጥፈ ዘለኻ ክብልዎ ይውዕሉ ኣለዉ። still confusing. It's confusing. ግን ናቶም ነገር ግን ኩሉ ሓደ እዩ። ኩሉ ነገሮም ከም እዩ። ስለዚህ ጎጃም ሆይ አጼ ዮሐንስ በነበሩበት ጊዜ የሚፈልጉት ፖለቲካ ይሄን ነው። እና አረመኔ ሰው እንደዚህ አይነት ቀውስ እንደዚህ አይነት ፋሳሽና ይሄንን እንዴት ያለ አረመኔ ጎርጎራ እኮ ኢትዮጵያ ውስጥ የለም። ስሙ ጎርጎራ እኮ ራሱ ፋሲል ነው። መቼም ልጆቻችሁ እንደሚናገሩ አውቃለሁ። ጎርጎራ ፋሲል ሆኖ ሲሰራ ይው ምን ዋጋ አለው? ጎንደር እኮ ነው የተሰራው ያለው ኦሮሞ አይደለም። ይውላችሁ ጎንደር እኮ ነው የተሰራው የሚል ሹክቻ ሲመጣ ባለስልጣናት የሚሰራውን ሰውዬ እየጠሩ ማራከስ ሲጀምሩ ገንዘብ ስላጣን ይሄ ነገር ችግር እንዳያመጣብን ብለን ራሱን ለምነን የጎንደርን ሪፕሊካ የሚመስለውን ነገር ባህር ዳር ላይ ስራል ነው። አሁን ጎርጎራ እንዳያልቅ እየያዘ ያለው ማን ነው? አያችሁ፣ ከጎርጎራ በላይ በጀት የተሰጠው አቴንሽን የተሰጠው እኮ የለም። ይውላችሁ ጎንደር እንዳይለማ ጎጃም ምቀኛ ሆነ ይላል መሪ ሆኖ ይሄ አረመኔ ሰይጣን አካ አረመኔ ሰይጣን ይልዎ ኣብዚ ኸ ናይ ጎንደር ዘሎ ኩነታቲ ኣምሓራ 4 እንዲዮም ጎንደርን ጎጃምን ካዩ ኣብ መንጎም ህልኽ ኣለዎም እዩ። ህልኽ ማለት ውድድር ክህልዎም ይኽእል እዩ። ነዚ ህልኽ ናቶም ተጠቒሙ ግን ከባልዖም እዩ ዝደሊ። ብፍላይ ንህዝቢ ኣምሓራ ኣሲሩ ድዩ ዘሎ እዚ ሰብ እዚ ጥዕና ዘለዎ ሰብ ኣይኮነን እዩ ዝብል ዘሎ ነፍሲ ወከፍ ዘሎ ብኮታትና ንከባልዓና እዩ ዝደሊ ዘሎ ናይ ጎንደር ናይቲ ኣፄ ፋሲል ዋላ ገለ ቤተ መንግስቲ ምስ ፀገና ወይ ጎርጎራ ዝበሃል ኣብኡ ምስ ሰራሕና እንታይ ሞ ክኸውን እቶም ደቂ ጎጃም ወይ ከዓ ደቂ ባህር ዳር እንታይ ይብልሉ እንታይ ሞ ክኸውን ኣብ ጎንደር እንዲሁ ኮይኑ ኢሎም ብቅንኢን ብፅድቅን ከም ዝረኣይዎ ንሓትሕዶም ከም ዘይፋተው ናይ ቀደም ቁስልናቶም ንክመልስ ሰብ እዚ ቨሪ ደንጀረስ እዮም ዝብሉ ግን ገይን ኢትዮጵያውያን ተረዲኦም ኣለዉ እቲ ኩነታት ተጋሩ ተረዲኦም ኣለዉ ኣምሓራ ተረዲኦም ኣለዉ ኦሮሞ ተረዲኦም ኣለዉ አይ ቲንክ ናይ ግዜ ሕቶ እምበር እቲ ኩነታት በዛ ዲያሎግ ዲያሎግ ኢሉ ክወፃእ ከም ዘይኮነ ርዱእ ኮይኑ ኣሎ let's go back to the topic ኣብታ ኣንተ በ ዝገበርናያ ክምለስ ኢና ሕጂ ምክንያቱ እዚ እኳ ንዓና ዝፀሉ እንተኾነ ናብ ቀይ ባሕሪ ክምለስ ኢና what is going on እስከዛ ኣብ ቀይ ባሕሪ ዝግበር ዘሎ ኩነታት እንከነ እዚኣ ትሪእዋ ዘለኹም እዚኣ ንኸይተጋጥም እንዲ ዝኩሉ ጉያ መንገዲ ቀይ ባሕሪ ተዓፅዩ ኩላ ሰብ በዚ ደቡብ ኣፍሪካ ኬፕ ኦፍ ጉድ ሆፕ ዝበሃል ብኡ ከይድካ ዋጋ ናይ መጓዓዝያ ናይ ገለን ከይከብር እሞ ካልእ ሽግር ንከይፍጠር እንዲ ኮይኑ ዘሎ ፀገም ብኸመይ ክምክትዎ ይኽእሉ እንታይ ክግበር ይኽእል ኣሜሪካ እንታይ ክትገብር ትኽእል ኣብዚ ጉዳይ እዚ ኦፍኮርስ ኤውሮፓ ናታ ዲፕሎማት ሰዲዳ ኣላ ነዚ ጉዳይ እዚ ክንፈትሖ ዳይንፈትሖን ኢላ እንታይ ክትገብር ብሕጂና ክንሪኦ ብሓፈሻ ሓደ ነገር ከረይኩም ስለ ዘለኹ እየ እዚ ናይ ሬድ ሲ ፎረም ዝበሃል ዝነበረ ኣብዚ ጉዳይ እዚ እንታይ ተራ ክፅኣ ትኽእል ስዑድያ እንታይ ተራ ክፅኣ ትኽእል ስዑድያ ምስ ኢማራት ትገብሮ ዘላ ኩነታት ከመይ ክኸውን ይኽእል እስከ ንመለስ ኣብዚኣ What counter move does the US still have in its pocket from what you can see should the Bab el-Mandeb Strait be closed and we have a situation where both the Strait of Hormuz and Bab el-Mandeb is closed? I think one thing we also have to remember is that the impact of any closure of Bab el-Mandeb actually was እታ ሕቶ እንታይ ኢሉ ሓቲትዎ ሑቲ ንባብ ኤልመንደብ እንተዓፂዎ ሑቲ ኦልሬዲ ንወሽመጥ ሕርሙዝ ዓፂዎ ኣሎ ኖ ኢራን ሑቲ ድማ ንባብ ኤልመንደብ እንተዓፂዎ ኣሜሪካ እንታይ ፕላን ኣለዋ እንታይ ስትራቴጂ ናታ እንታይ ክትጥቀም ትኽእል ንመለስ ኣብታ መልሲ It's very bad to many countries, but it's really, really bad for countries like Egypt and Jordan and others in the region who so far have survived to a certain point the impact of the Hormuz. So
any action by the US under the assumption that it cannot change things or bring stability without these countries, I think is a lot of illusion. Because as Ian said earlier, this is a pretty easy war from the non-state actor side, the Houthis, to actually win. All they have to do is to throw $1,000 and the US will throw $1 million. So unless a collective regional security framework and architect in which the regional countries are involved in, which also is related to other conflicts in the region, going from Gaza. እንታይ ይብሎ ኣሎ መሲልኩም this is a very crucial actually ብጣዕሚ ጽብቕቲ መልሲ ይዝቦ ዘሎ እንታይ ይብሎ ኣሎ ኣሜሪካ ነዚ ጉዳይ እዚ ብዘይ ናይተን ሃገራት ኣብ ዞባ ዘለዋ ምትሕብባር ሓደ ዘላቒ መፍትሒ ክትገብረሉ እያ ኢልካ ምሕሳብ ከቢድ ኢሉ ከምቲ ንእስራኤልን ኣሜሪካን ሒዝካ ዝግበር ዘሎ ምስ ኢራን ኣብዚ ጉዳይ እዚ መፂኻ ድማ በዓልኻ ነቲ ጉዳይ እቲ ክትፈትሖ ምፍታን ከቢድ ኢሉ ኣብቲ ሪጅን ዘለዎ ሃገራት ሒዝካ ምስኣቶም ኮንካ ሓደ ኮሌክቲቭ ሴኪሪቲ ኣርኪቴክቸር ፈጢርካ እንተዘይኮይኑ ሑቲ ብዝቐለለ መንገዲ ብውሑድ ባጀት ነዚ ባቤል መንደብ ክዓፅዎ ኢሉ ቀሊል ንዑ ኢሉ 2-3 ሓደ 10 ዝኾነ ድሮናት ደርቢዩ ዕድል ሓንቲ ተረኺቡ ተወዲያ ኣላ ጉዳይ ኢሉ መራኸብ ኣይከደፍራን እየን እተን ዓበይቲ ናይ ሺፒንግ ካምፓኒስ ትእዛዝ ከመሓላልፋ እየን ዝኾነ መርከብና በቲ ከባቢ ይንቀሳቐስኒ ክብሉ እዮም ምክንያቱ ኢትስ ቨሪ ኤክስፐንሲቭ መርከብ ክትከስር ስለዚ እቲ ክሳራ ድማ እቶም ሰብ መራኸብ ይደልይዎ እዮም ኣክቹሊ ካብ ብቀይሕ ባሕሪ ብኔው ክኸሉ እዮም ዝሕሾም ስለምንታይ ዋጋ ናይ መጓዓዝያ ይነውሓልካ ካብ ኩሉ ግዜ ኣብነት ክበኩም ካብ ከረን ባፅዕ ፅርግያ ተቐይሩ ንኣብነት 120 ኪሎ ሜትር ተኮይኑ ከም ገለ ኢሉ ንህንፃ ኢሎም 180 ኪሎ ሜትር ተገይሮም እቲ ሰብ ተጓዓዛይ ኩሉ ይድኸስር ኣውቶቡሳት ግን ነቲ ተወሲኹ ዘሎ ትራንስፖርት ወሲኸን ዋጋ ይኸስባል እየን ስለዚ ተን ሺፒንግ ካምፓኒስ ይኸስባል እየን ዝኾነ ሓደጋ እንተመፅኡ ኣይከዳን እየን እንተደየለ ኢንሹራንስ ክትበና ኣለካ እዮም ዝብሉ እንታይ ዘርእየካ እዚ ጉዳይ እዚ እቲ ሬድ ሲ ፎረም ዝበሃል ተን ሃገራት ኣብኡ ዘለዋ ንሳተን ኣብ ጣውላ መፅአን ንዓታተን ሓገዝ ሂብካ ምሳታተን ይክስራሕ ዝኽእል now my next move is actually the most important one ኣብዚ ለንቀነ ሓንቲ ዘረባ መፅኣ ኣላ ስምዑዋ እስከ The smoke of the war comes the business of it. After months of US and Iran war that put the Gulf on edge and left many asking if there are any real benefits to being friends with America, the United States has an answer. More weapons. Washington has now decided to rearm its Gulf allies. And it makes sense. Saudi Arabia and Iran-backed Houthis appear to be heading towards another round of war. And for 5 days now, the United States and Iran have traded strikes and the Gulf is once again caught in the middle. So Washington is now rearming its partners. The Trump administration has just approved a nearly $2 billion weapons package to boost Saudi Arabia's firepower. It's a $1.96 billion. Okay. ሕጂ እንታይና ንርኢ ዘለና እዚ ኩናት ናይ ኢራን ካብ ዝጅምር ሓንቲ ነገር ብተደጋጋሚ ክትደጋገምን ክትዝረብን ሰሚዕና ኢና ሳ ድማ ኣብ መንጎ መሐመድ ቢን ሰልማንን ዶናልድ ትራምፕ ዘሎ ዝምድና እናተበላሸወ ይኸይድ ከም ዘሎ ምክንያቱ ኣብ መንጎም ዘሎ ዝርርብ ይኹን ኮሚኒኬሽን እናጎደለ ይኸይድ ከም ዘሎ ዝብል ዘረባ ፍላይ እቲ ሚድያታት ናይ እስራኤል ምስ እስራኤል ዝፀጋግዑ ከምኡ ድማ ናይ ኢማራት ሚድያታት ተደጋጋሚ ዶናልድ ትራምፕን መሐመድ ቢን ሰልማንን ኣብ ፅቡቅ ዝምድና ከም ዘየለዉ ይንገር ነይሩ ለንቀነ ድማ እንታይ ኢለኩም ነይራነ መሐመድ ቢን ሰልማን ሓደ ሓደገኛ ውሳነ ወሲዱ ንሑቲ ብነፈርትናቱ ገይሩ ከም ዝሃርሞም ነጊርና ገሌና ድማ እዚ ፅላለ ድዩ ወላ ፅላለን ፈረቓን ኢልናዮ ምክንያቱ ሓደ ናይ ኤርትራ ደጋፊ ኣሎ ቶማስ ማውንተን ዝበሃል ኣሜሪካዊ መስለኒ ግነን ናይ ኤርትራ ወላ ኤርትራውን ክኸውን ይኽእል ከም ምስ ኤርትራውያን ክገራጮ ኣብ ትዊተር ይርየ እንታይ ኢሉ ፅሒፉ ነዚ ጉዳይ ምስ ረአየ ኣነ እዞም ሃገራት ዓረብሲ ናይ ስቱፒዲቲ ከመይ ጌርካ ስቱፒድ ትኸውን ዝብል ማንዋል ኣለዎም ኮይኑ ዝስማዓኒ ኢሉ ከመይ ጌርካ በዓልካ ናብ ደልሃ መጣቱ እንታይ ክትገብር እያ ስዑድያ እዚ ምስ ሑቲ ሽግር ትፅዋዕ ዘላ ምክንያቱ ሑቲ ቀይ ባሕር ክዓፅዎ ከም ዝኽእል ይጠፍይዎም ናው ኣይ ኖው ዲ ኣንሰር ኣነ ንባዕለይ ከምኡ ኢለ ተገሪማ ኣብ ዝሓለፈ ቪድዮታተይ ገይረ ነይረ ናው ኣይ ኖው ዲ ኣንሰር ስለምንታይ ገብሮ ከም ዘሎ መሐመድ ቢን ሰልማን ንዶናልድ ትራምፕ ንምሕጓስ እዩ that's it ዶናልድ ትራምፕ ኣብቲ ኩናት ናይ ኢራን እተይልዎ እምቢ ኢሉ እዩ ኣያቱን እያ ነዚ ኩናት ናይ ኢራን ኣይተዋፅኣንን እያ ኢሉ ምስ ሑቲ ግን ክሕግዘካ እየ ኢሉ ኣሎ ምስ ሑቲ ክሕግዘካ ኣፅዋር ጥራይ ሓግዘኒ ኢልዎ ናይ 2 ቢልዮን ኣፅዋር ንክገዝእ ዘይፍቀዶ ዝነበረ ኣፍቂድሉ ኣሎ ስለዚ ናብ ሑቲ ዝግበር ዘሎ መናውራታት ናይ መሐመድ ቢን ሰልማን ንኣሜሪካ ንምሕጓስ ንዶናልድ ትራምፕ ንምሕጓስ እዩ ብካልእ ዘራርባ ንነብስኻ ብሓዊ ተደርቢኻ ንዶናልድ ትራምፕ ክትሕጉስ ምፍታን ገንዘብካ ትኸፍሎ I don't get this. أنا يردان ገንዘብ ከፊል ሓደ ሰብዚ ኤርትራ ዚ
ንግብፂ ሽርክነት ክንገብር ኢና ሓግዝኒ ክትብላ ከላሲ ኤርትራ ንግብፂ ከይዳ ገንዘብ ክትከፍላስ ከመይ ይስማዓኩም? ንግብፂ ንክሕግዛሲ ተወሳኺ ንሕና ገንዘብ ንኸፍላ። ከምኡ እዩ ናይ ሃገራት ዓረብ ነገር። ንዶናልድ ትራምፕ ንክከላኸለሎም ተወሳኺ ገንዘብ ኢንቨስት ክንገብረልካ ኢና እዮም ዝብልዎ። ንኸፍሎ ጥራይ ዘይኮነስ ኣብ ኣሜሪካ ብዙሕ ገንዘብ ኢንቨስት ክንገብር ኢና ይብልዎ። ሎጂክ ናይ ክልቲኦም ሃገራት እንታይ ምዃኑ ኣነ ፍጹም ኣይርዳእኒ። ብዝኾነ ግን መሓመድ ቢን ሰልማን መዓት ኣፅዋር ረኺብሎ እስራኤል እውን ኣይተሓጎሱን ኣለዉ። ንምንታይ ዝኩሉ ኣፅዋር ዝጓረ ዘሎ ዝብል ካብ ናይ እስራኤል ሚድያ ኣሎ። ብሓፈሻ ዶናልድ ትራምፕ ፀገም ረኺበ እንድሕር ኢልካዮ ወይ ኣሜሪካ ፀገም ረኺበ እንድሕር ኢልካዮ ማፅዋር ክሸጠልካ እያ ትብላካ። መፍትሒ ክሸጠልካ ዝበሃል የለን። ገዛ ይቃፀል ኣሎ እንታይ ትሕግዘኒ እንድሕር ኢልካ ነቲ ፀላኢኻ ከተቃፅሎ ላምባን ክርቢትን ክበካ ክእል እየ ይብልኻ። መፍትሒ ናይ ኣሜሪካ ባፅዋር ጥራይ እዩ። ክሬዚ ብሓፈሻ እቲ ዶናልድ ትራምፕ ኣብቲ ከባቢና ምስ መሓመድ ቢን ሰልማን ፅቡቅ ዝምድናታቶም ክሃንፁ ምኽኣሎም ፅቡቅ እዩ። ብከዝ ሓደ ነገር ደፍርሃካ ኣብቲ ከባቢና ናይ ዶናልድ ትራምፕ ኣካይዳ እንታይ ከም ዝኾነ ክርዳእና ይክልና ኣሎ። ጉዳይ ናይ ሶማል ተሪኻዮ፣ ኣብ ጉዳይ ናይ ሱዳን ተሪኻዮ፣ ኣብ ጉዳይ ናይ ሶማል ተሪኻዮ፣ ኣዝዩ ዝርግርግ ዝበለ ኣብ ጉዳይ ናይ ኢትዮጵያ እውን ተሪኻዮ ዝርግርግ ዝበለ ዕላማ እዩ ዘለዎ። እጂ ኣብ ቀይሕ ባሕሪ እንታይ ተራ ክፃወት ይኽእል? ኤርትራ ዝዓበየ ሽርክነት ናታ ምስ ግብፂ ምስ ስዑድያ እዩ እንድሕር ኢልና እንድሕሪ ምስ ስዑድያ ዶናልድ ትራምፕ ክፃባእ ጀሚሩ ባይ ዲፎልት ወይ ከዓ ብንፃሩ ምስ ኢማራት እዩ ክኸውን ማለት እዩ። ምስ ኢማራት ተኮይኑ ድማ ኢማራት ንዓና ሓደ ካብቲ ብተዘዋዋሪ መንገዲ ስቃት ንኤርትራ ክፈጥር ዝኽእል ወይ ከዓ ሓደጋ ናብ ኤርትራ ክሰዲ ዝደሊ ሓይሊ ምዃኑ ፈሊጥና ኣለና። ስለዚ ናይ ክልቲኦም ሓይልታት እንተወሓደን ዶናልድ ትራምፕ ኒውትራል ክገብርዎ ኣብ ከባቢና ጠጠው ከብልዎ ዳርጋ ከምኡ እዩ እቲ መደብ ነይሩ። ኣሜሪካ ኣብ ካልኣ ፎከስ ክትገብር ኣብዚ ከባቢ ናይ ቀይ ባሕሪ ድማ ንስዑድ ዓረብ ና ኔቶ መንበር ኢሉ ክሕግዞም ምዃኑ ነጊሩ ነይሩ። እዛ ዘረባ እዚኣ ሕጂ እቲ ሑቲ ንስዑድያ መዓት ቅልዕነት እዩ ዘለዋ። ሑቲ ሓነግ ከብላ ይንትዕር ድልዩ ዚስ ኢዝ ክሊር ናይ ነዳዲ ቦታታት ገለ ሑቲ ቅድሚ ዓላ ከም ዝኽእል ፍሉጥ እዩ። ቅድሚ 6-7 ዓመት ዝገብሮ ዝነበረ እዩ ናቲንግ ኒው በት ምናልባት ምስ ኢራን ካ ባክ ቻነል ኮሚኒኬሽን ተለዎም ከዓ ንርኢ ምናልባት ግን ኣፅዋርካ ክበክየ ኢልዎም ኣሎ። እዚ ኣፅዋር እዚ ዘድሕን ተዝኸውን ነይሩ ንኣሜሪካ መድሓኒ ነይሩ። ግን ኣገይን ኤር ዲፈንስ ሲስተም ካልእ ቴክኖሎጂታት ናይ 2 ቢልዮን ኣፅዋር ትገዝእ ከም ዘላ 1.96 ቢልዮን ኣርምስ ፓኬጅ ትገዝእ ኣላ። እስራኤላውያን ብዛዕባ እዚ ጉዳይ እዚ እንታይ ይብሉ ኣለዉ? እስከ ንእሽተይ ክንሰምዖ ንሳቶም ስለምንታይ ዝኩሉ ኣፅዋር ዝመፅእ ዘሎ እዮም ዝብሉ ሰምካ has just approved a $2 billion weapons sale to Saudi Arabia, and the timing says everything. The State Department signed off on the nearly $2 billion deal as the Middle East is once again on fire. We're talking U.S. strikes on Iran, the Strait of Hormuz closed, Iranian missiles hitting Gulf states, including Saudi Arabia's neighbors, and Houthi missiles now breaking years of calm with Riyadh itself. እስራኤል መቸም እዚ ኩነታት እዚ ናበይ ገፁ ክኸይድ ይኽእል ኸውን ከም ገለ ኢሉ ዶ ፅቡቕ ነገር ኮይኑ ናብ ኩናት ይኣቱ ኾን እስራኤል ኩናት ንክኾኑ እያ ትደሊ ዘላ። ስዑድያ ምስ ዝኾነ ይኹን ሓይሊ ክትዋጋ እዮም ዘልይዋ ዘለዉ። ውግእ ንእስራኤል ከም ረብሓ ገይሮም እዮም ዝርእይዎ። ንሑቲ ስዑድያ ክትገጥሞ ተጀሚራ ተሓጒሶም ኣለዉ ስሙ ኦልሬዲ ነቲ ካልእ ዘለና ፀገም ይቕረታ ክንብለላ ኢና ክብሉ እዮም። ብከዝ ነቲ ሑቲ በዓልና ካብ ንገጥሞ ስዑድያ ክትገጥመልና እንተኽኢላ እውን ረብሓ ይሱ ዝብል እምነት ኣለዎም። ኣብዚ እጅ ክዛረቡ ከለዉ ስምዑ and Middle East editor at the Associated Press, Dan Perry. All right, Yaakov, I really just want to kind of talk to you a little bit about this weapons, sale happening right now. What is the ultimate goal here on the part of the United States in making such a major deal with Saudi Arabia? These kinds of weapons deals between the U.S. and the Saudis go back many years. In fact, the only real break was when the Biden administration placed an arms embargo on the Saudis because of their previous war against the Houthis, which, by the way, might be coming back very soon. So this is actually not unusual. The bigger question, now that we've been through 2 wars with Iran and Iran has fired on the Saudis, the bigger question is, why are the Saudis amassing this amount of military hardware when it's clear that they have no intention of using almost any? So እንታይ ይብሉ እስራኤላውያን ስዑድያ ኣፅዋር ምግዛእ ሓድሽ ነገር ኣይኮነን ካብ ብዙሕ ነገር ካብ ቀደም ትገብሮ ዝነበረት እዩ ትንኳ ኣብ ግዜ ባይደን ኣፅዋር ንኸይትገዝእ እገዳ ገይሩላ ከም ዝነበረን ሕጂ ድማ ዶናልድ ትራምፕ ደጊሙ ይሸጠላ ምህላዋን እዩ እዚ ኣፅዋር ምግዛእ ስዑድ ዓረብ ካብ ኣሜሪካ ፍሉይ ነገር ኣይኮነን ኢሉ እቲ ቀንዲ ሕቶ ክኸውን ዘለዎ እንታይ ክትገብር እያ ትእክበ ዘላ እዚ ኣፅዋር ምክንያቱ ኣብ ክልተ ኩናት ምስ ኢራን ክትዋጋእ ከም ዘይትደልን ተሓሪማ ከላ ወስ ክትብል ትደሊ ሃገር ከም ዘይኮነ ተፈሊጥና ኣለና ኢሉ ስለዚ እንታይ ክትገብር እያ ዝኩሉ ትእክበ ዘላ زي حمام كارس نزل بالزكوي سمعوا that's the real question that the Saudis have to answer because they've got lots of missiles pointed at Iran's direction. They have an air force which is quite capable with modern fighter jets. They've invested many billions in their armed forces.
but they seem extremely hesitant. Mohammed bin Salman and the Saudi decision makers. سنتاي زبل زلو أنا زجرمني سعودياسي حيالو تدرع ما هم زلوا ترتري بلنا بزح أسوارات ببيليون زت من جزية الله حيال زخنا حيل عيار اللوا بزح نفرت اللوم بزح مسائلات اللوم قلينا بإيران جزء أغنى إذا لا يمكن كتكملي دليلهم سنتاخ قبريهم توسع جزء زلوا يلوم كا سعودية إسرائيل تفلتيهم زي حمامة رسني كم زخنا تركي F-35 حمشان كتجزية أنت تبهيلا مرديو معلت حزنهم زوجه سعودية هم قد جزية تبهيلا معلت جبت قال أنت رخيبكم نخلنا هجرات عربسي انتاي كجزء اللون انتاي كلون اللو كتقوا هذا الصريح تدلي انت تخيلوا ترجع ببترن جمال انت رايتن كساقسيه تدليو نحن تراينا كل تكنولوجي كلون نازل له لذي نبحك اذا قرب كنتاتيو اما وداتا دونالد ترامب السعوديه زلو زمدنا كني فتن كم زلوينا نرزلنا انا كواتي قدايناتهم زخف درجه زبصح قيني تسمع النيرو سراويت كسحبون يدلكم زلو زقلص حبريتا سمعنا نيرنا اب وشتي وتحضرات ناتهم سكوتو يوم قال زبل زربا تسمعين يريو ስለዚህ جاء أسوار كشط الله ممراز مالت زمدنا أبس بدرجة كم زلو زرد مخانيهم زنقرو بزخونه بسحوتك واقولهم يم زحجزوهم زلو كمنات مردتها بخاله زراربا اتكوينات دحرك جمر كوينو ويل زبانا كبيل حدا جاي مصلو dangerous right here كبابينا حدا جا النعبي خيديو تسقم لما كم زاتري وزلو يوم I hope يوالوانو خونم بر እዚ ጉዳይ እዚ ከቢድ ይከውን በዚ ኮይኑ በቲ ኩሉ ትንሪዮ ዘለና ንሰምዖ ዘለና ቀሊል ዘይኮነ ኩነታት ኢና ንርኢ ዘለና ኩላቶም ሓይልታት ተፈላለየ ምርጫታት ክጥቀሙ ከም ዝፍትኑ ዘለዉ ኢና ንርዳእ The one in Lebanon, let's remember these are very connected conflicts, and this is why we have this war, is because of other wars that are happening in the region. So unless there is a political and diplomatic architect that looks into the region as a total, I don't think we will end up going far in matter of stability or have much of a choices. ስለዚ ሓደ ዞባዊ ሓይሊ ኣቆይምካ ሽግር ክትፈትሕ ተዘይክኢልካ በዚ ንሪኦ ዘለና ኩነታት ጥራይ ክፍታሕ ዝኽእል ፀገም ኩሉ ይክእልኒ እዮም ዝብሉ ዘሎ ስዑድያ ንገለ ክፋል ናይ መኒኻ ትብሎ ሒዛ ንናይ ሑቲ ሒዛ ክትሓርመሉ ኣፅዋር ይሸጠላ እንተሎ ወይ እውን ከም ገለ ኢላ ኣብቲ ኩናት ናይ ኢራን ክትምለሰሉ ዝደሊ እንተሎ ኮይኑ ሜይቢ ክኸውን ይኽእል እዩ ብሓፈሻ ግን እዚ ዞባና እዚ ዞባ እዚ ገለ ናይ ዞባዊ መፍትሒ ክግበረሉ ክኽእል ኣለዎ እዮም ዝብሉ ዘለዉ ኣገይን እዛ ቻርት እዚኣ ኩሉ ግዜ ዘክርዋ ኢራናውያን ነዛ ኩነታት እዚኣ ከተግብሩ እዮም ዝፍትኑ ዘለዉ እዛ ስሉስ ኩርናዕ ነዚኣ እንድሕር ገይሮም እዮም ንኣሜሪካ ሙሉእ ብሙሉእ ከነንበርክኻ ንኽእል ዝብሉ ዘለዉ ባቤል መንደብ ድማ ኣካል ናይቲ ኢኩዌዥን እያ ናው ዘ ኩዌስችን ኢዝ ካልኦት ሓይልታት ኣብዚ ብኸመይ ክፃወቱ ይኽእሉ ኤሮጳ ሕብረት ናቱ ፅልዋ ኣብዚ ቦታ እዚ ክገብር ከም ዝፍትን ዘሎ ንርኢ ኣለና ጉዳይ ናይ ሱዳን ከመይ ኢሉ እናተበላሸወ ይኸይድ ከም ዘሎን ወይ እውን እንተወሓደ ኣሜሪካ ዝርግርግ ዝበለ ኩነታት ክትፈጥር ትፍትን ኣላ ጉዳይ ናይ ሶማልያ እንተሪኢኻ ብዙሕ ነገራት ንሪኦ ዘለና በዚ መቃን እዚ ተሪኢኻዮ ናይ ዓበይቲ ሓይልታት ባእሲ ንዑ ንመፍትሒ ዝኽተልዎ ዘሎ መንገዲ ዘርእየካ ናው let's go back to ኣብቲ ናይ ዞባና እዚ ዓበይቲ ሓይልታት ኣብ ከባቢናን ኣብ ዙርያናን ዝገብርዎ ዘለዎ ክኸውን ከሎ ካብ ቀፂልና ሓደ ባሻይ ድማ ለንቀ ነገለ ሓሲቡሎ ትግራይ ይፍጸማሉ ዝበሃል ጉድድ ወታደራዊ ገፋን ምዃንን መንግስቲ ፌደራል ኣብ ጉዳይ ትክልል ግቡኡ ክወፃእ ንምሕታትን ኣብ ዝመጽእ ቀዳም ኣብ ርእሰ ከተማ ኣዲስ ኣበባ ሰላማዊ ሰልፊ ክካየድ ተወጢኑሎ እዚ ብጀነራል ጻድቃን ገብረትንሳኤ ዝምራሕ ንተቃውምቲ ውድባት ትግራይ ዝሓቆፈን ቤት ምክሪ ሰላምን ለውጥን ዘዳለወ ሰልፊ ኣብ መንጎቶም ውድብትን ኣብ ትግራይ ስልጣን ሒዙ ዘሎ ውድብ ሕወሓትን ብርቱዕ ምስሓሓብ ፈጢሩሎ ወገን ሕወሓት ነቲ ሰልፊ ኣንጻር ረብሓን ፍትሓዊ ቃልሲ ህዝቢ ትግራይን ዝዓለመ ብምባል ብጽኑዕ ክቃወሞን ከሎ እቶም ውድብቲ ግን ህዝቢ ካብ መዓልታዊ ማእሰር ስደትን ንምድሓን ድምፂ ምስማዕ ኣገዳሲ ምዃኑ ይገልጹ ኣብ እዚ ጉዳይ ከትናንት የጥፋትና ውድመት ታሪኩ ያልተጸጸተ ዛሬንና ነገን በ1960ዎቹ የርዕዮተ ዓለም አሮጌ መነጽር የሚያይ አዲስ ጦርነትን እንጂ አዲስ የእድገት ሐሳብ የማይመጣለት ከሰላም ኩርፈኛ ነው ህገወጡ የህወሓት ቡድን። ትግራይን ጠፍጥፈን ሰርተናል የሚሉ ጥቂት አዛውንቶች ስብስብ በድርጅትና ህዝባዊነት ስም እድሜያቸውን ማስረዘምና ሀብትን ማጋበስን እንጂ የትግራይ ህዝብ ሰላምና ደህንነት ቅንጣት ያህል አይታይ ከምዛ ትሪእዋ ዘለኹም ነዛ ስእሊ እዚኣ ተጠቂሞም ዝገብርዎ ዘለዉ ኩነታት ንምግንዛብ ጥራይ ንህወሓት ንምስራዝ ዝኸድዎ ዘለዉ ብዙሕ ርሕቀት ዝግበር ዘሎ ኩሉ እዚ ናይ ኣሜሪካ ኣምባሳደር ንመቐለ ከይዲ ዶገለዶ ዝበልዎ ድራማ ምዃኑ በዚኻ ትፈልጥ ቢካዝ ሰላም እንተዝኸውን ነይሩ እቲ ድሌታት ብልፅግና ክሳዕ ክንዲዚ ፕሮፓጋንዳ ናይ ኩናት የማይገበረን ካልኣይ በዓል ጻድቃን ማለት ምስቲ ኤምባሲ ናይ ኣሜሪካ ብቐረባ ዝሰርሑ ዘለዉ ምዃኖም ዝንገሩን ዝሕመዩን እዮም ስለዚ ንሳቶም ሕጂ ሰላማዊ ሰልፊ ክገብሩ ምዃኖም እዩ ዝንገር ዘሎ
زخا أجين نهوحات نمدخام نهوحات زخلو زلو من قدي عقلو نمسنقا نمسيت بحفشا كل تزقبر زلو كنتات نابلو من سياتي قففلو دوغلو دنا تبعله زقبر زلو كايدا كبيديو تقرمكم زومنا يبلصقنا بانداتا زبلوهم زلو نتهم كاب تግራይ هديمهم ببروباغندا كم زوصو زقبروهم زلو من سيات انتا يحسبلهم كم زلو كسمع ዙር የጦርነት ዝግጅት እየተደረገ ያለበት ሁኔታ ስለሆነ ይህ ወንጀለኛ ቡድን ከህግ ከመገ መንግስትም ከዓለም አቀፍ ናይ حمله 11/2018 ዓመተ ምህረት ኣብ አዲስ አበባ ካብ ንጉሆ ሰዓት 12 ጀሚሩ ዓብይ ሰላማዊ ሰልፊ ተፀዊዑ እዩ ሰላማዊ ሰልፊ እዚ 45 መሰረታዊ ዓላማታት እንየዎ ሓደ ትግራይ ለሎ ግፋዶ ክብል ተኻሊ ኣብ ትግራይ ወፂኡ ለሎ ዓፋን ኣዋጅ እዚ ትግራይ ከይናገር ሰታት ከይቀርብ ዓዲ ጉዳይ ምንም ከይብል ትሩ ልሕዝ ኣዋጅ ምቋም ዓለም አቀፍ ማሕበረሰብ ይሁን ካልኦት ዝምልከቶም ሓይልታት እዚ ጉዳይ እዚ ደንቆቱ ጣልቃቱ ዝምግባር ዝዓለመ እዩ ተራብዓይ ውዕል ፕሪቶሪያ ብሙሉእነት ክኽበር ተፈናቀልቲ ለመረበቶም بس من قد قملسو حقا من كساوس تقراي خبر صوعيو حمشاي تقراي كاز الذي اي مدحان تقراي ناي فيدريشن اكاليا تقراي تبعيو سو منغستي تبع منغستو حلافنته كواصع سقطو خسبر العلمه كوينو حفشا طورنا فينات اكل سلامو هاو لل اخلنا ኣብ አዲስ አበባ ካይር ተሐቂኑ ዘሎ ሰልፊ ዝተወረረ ግዛት ትግራይ ከይረጋገጽ ዝተማዛበለን ዝተሰደደን ህዝብና ናብ መረቦቱ ከይመለስን ኣብ ትሕቲ ወረርቲ ዘሎ ህዝብና ናጻ ከይወፅን ጽውዕ ሰልፊ ብምዃኑ ኩሉ ትግራዋይን ፈታዊ ትግራይን ክኹኑና ይግባእ ክብል ቢሮ ጉዳያት ኮሙኒኬሽን ትግራይ ፀውዒ ኣሎ እቲ ቀጻሊ ቀዳም 11 ሓምለ 2018 ዓመተ ምህረት ምስ ውልቀ መላኺ ጆኖሳይደር ኣብይ ኣሕመድ ኮይኖም አንጻር ረብሓን ፍትሓዊ ቃልስን ህዝቢ ትግራይ ዘቕንዕ ሰልፊ ደጊፎም ዝንቀሳቐሱ ዘለዉ ኣካላት ካብ ናይ ሞራል ታሪኽን ሕግን ተሓታትነት ፈፂሞም ከም ዘየምልጡ ክርዱ ይግባእ ክብል ድማ እዩ እቲ ቢሮ ኣብ ዘውፅኦ መግለፂ ኣፍሊጡ ዘሎ ሙሉ ብርሃን ግደይ ካብረበ እዩ ከም ትሪእዎ ዘለኹም ትግራይ ድማ ብትሪር ትኾንኖላ እቲ ሰላማዊ ሰልፊ ዶ ገለዶ ድበሃል ዘሎ ንህወሓት ነቲ ናይ ትግራይ ኩነታት ንምብልሻው ዝተገብረ ምዃኑን ምናልባት ምዝ እውን ርክብ ክህልዎ ይኽእል ይበሃላ ያነ Tigray in about a year. Glad to come back. I think it's high time to engage and to help the international community led by the African Union to help things move forward in this part of the country. One of the first questions I asked when I arrived, how are the Rains doing? It's very clear that the Rains are not doing particularly well. This means that it's time to be very, very serious about moving ahead with a solution that addresses the needs of the people of this region, the people of the country. كم تريبو زلهم ناب تقراي دحر حدا عامت زبل زلو خوي زبل زلو تقراي أكبيد دمنانا كويناتن كلولاو ناب زلات اللو اتي كويناتن شجرن كمسز دل زلو حيل دما مسو معلتا ويسكي ويكا مسو أبستفل على يقات أمزر رخب زلون أبتقو زلو مرحي بلسقنا مخانو نافلته قدامي تحطو أب تقراي زحطت كوا زناب كمي هاللويلو مترولوجي ناي تقرايسي أب تلو خينو أب أديس أباي زلو مثلا ስለዚህ እቲ ሜትሮሎጂስት ክነግሮ መሓለ ነይሩ ከይከደ ካልእ ዓለም ኣይኮነን ዓፈሻ ማይ ፅቡቅ ከም ዘየለ ይፈልጥ ነይሩ ግን ሓቲተ ማይ ከም ዘየለ መስለትኩ ስለዚ ቀጥታ ሲሪየስ ዝኾነ ብዛዕባ ረድኤትን ካልእን ኢና ክንሓስብ ዘለና ይብላሉ እቲ ፖለቲካዊ ቅልውላው ገለ ዘሎ ከም ኣጀንዳ ካልዕሎ ይደልኒ ዘሎ እቲ ዕላማ ድማ ሰላም ኣላ ተዓዲ ክበሃል ስለዝድለ ገይን ኢትስ ኦል ኣብ ውሽጢ ድማ ምስቶም ናይ መራሕቲ ናይ ትግራይ ምርኻብ ጥራይ ደይኮነስ ምስቲ መን ኢኻ ትብሎ ናይ ቀደም ፕሬዚደንት ዝነበረ ግዚያዊ ፕሬዚደንት ዝነበረ ታደሰ ወረደ ምስኡ እንተደይ ተራኸብኩ ኢሉ እውን ክንደይ ታሽሙ ከም ዝገበረን ገለገለ ፀብፃባት ዝወፅዎ ዘለዎ ድማ ታደሰ ወረደ ኖርማል ሂወት ይመርሕ ከም ዝነበረን እዚ ነገር እዚ ካብ ዝመፅእ ግን ቁርብ ናይ ኣደኖ ኣብ እስር ቤት ገለ ኣትዩ ከም ዘሎ ገለገለ ዝገልፅ ሓበሬታ ርየ ነይረ ብሓፈሻ ኣገይን ኣካል ናይቲ ፕሮፓጋንዳ ነቲ ኩነታት ንምንዋፅ እምበር ንኽፈትሕ ኢሉ ከም ዘይመፀ ንሪኦ ዘለና ዝርአ ዘሎ ኩነታት እውን ክኸውን ይኽእል እዩ ምስኡ ዝተወደበ መንገዲ ክኸውን ከም ዝኽእል እቲ በዓል ፃድቃን ገለመልታት ዝገብርዎ ዘለዎ እውን ክትተሓሕዞ ትኽእል ኢኻ በተገይን ሰር ኦልሶ ብዙሕ ነገራት ኣለካ ክትዛረበሉ ትኽእል ኣብዚ እውን ስምዑ አይተሻል ከትግራይ የሚሄዱት ወጣቶችን በባሳት ይመስለው ናይ ፌደራል ልጁን ወደ አዲስ አበባ ሲልክ እዛ እዞም መንእሰያት ካብ ትግራይ ካብ ግፋሕ ሃዲሞም ብኣውቶቡሳት ገለ ገይሮም ብብዝሒ ናብ ኣዲስ አበባ ይኸዱ ኣለዉ ንዝብልዎም እቶም ናይ ምስ ብልፅግና ዘለዉ ተጋሩ እንታይ ከም ዝገብሩ ዘለዉ እስከ ስምዖም እንታይ ከም ዝብልዎ ዘለዉ እስር እንደሆነ ግፋሕ ትግራይ የትሄድና ናይ ፌደራል ሓይልኻ እንታይ ክሰርሕ ኣለዎ ኣበይ ይምዕቆ እዩ ይመፅሎ ብባሳት ይመፅሎ ብትግሪን ይመፅሎ ትግራዋይ ኣብኡ ንሃለወ ናይ ፌደራል ሓይሊ
والمكلاكيا زاتولو ساعري تزقبر عندنا نرجع موكاي زون سامو كفار تقرا هذا زيدنا ناي فيدرال حيلخا تكسر حلو ابي معقويو نزلوا بباصات نزلوا بفلين نزلوا تقراي أولا حلوة ناي فيدرال حيدي والمكلاكيا زاتولو ساعري تزقبر يا عمدنا يا لالو بأمارኛ ስንናገር ከትግራይ ሸሽቶ እንታይም ዝብሉ ዘለዉ ነቶም ሓዲሞም ዝወፁ ዘለዉ ዝበሃሉ ዘለዉ ተጋሩ ንህወሓት ኮይኖም ወይ ከዓ ንትግራይ ከይከላኸለሉ ሓዲሞም ዝወፁ ዘለዉ ኣብዚ ኣዲስ ኣበባ ብመኪና ድዮም ብገለ ምስ መፁ ተቐቢልካ ብልፅግና ወሲዱ ናብ ሰራዊት ክእትዎም ክኸል ኣለዎ እዩ ዝብል ዘሎ ኣታ እዚኣቶም ዝገለ እዮም ብኻልእ ዘረርባ ብልፅግና ገፊፉ ክወስዶም ከሎ ሓላል እዩ ንትግራይ ክኸውን ከሎ ግን ሓራም እዩ እዮም ዝብሉ ዘለዉ እዚኣቶም እዮም ድማ እቲ ዲሞክራሲ ፍትሒ ዶ ገለ ዶ ናበሉ በዓልታት ካብ ዝገብርዎ ዘሎ ኣብ ትግራይ ዝግበር ዘሎ ድራማታት ቀሊል ዘይኮነ ኩነታት እዩ ዘርእየካ በት ነቲ ኣብይ ዝገብሮ ዘሎ ኩላቶም ዩር ዱዊንግ ኤክሰለንት ጆብ ኣብ ጎንኻ ኣለና ኣሜሪካ የተባብዑ ኣለዉ ኢማራት የተባብዑ ኣለዉ ዩሮፒያን ዩኒዮን ሚኒስትር ጉዳያት ወፃኢ ናቶም of our two meetings is EU and Ethiopia relations. How can we make them stronger? What more can we do together? We, of course, talked about also the security situation in your region, in our region. And when it comes to investments, I also met with the businesses that are dealing and are active here in Ethiopia. They are very much interested in working together and investing here. We were discussing today, I mean, there are many aspects where we can collaborate more. Digital sphere, we know that people are living their lives online, I mean, every day. كم تري وزلهم أوروبا حبرت مس إثيوبيا كسر كم تدلن بزح شركة كجبرو خمس دليون قليم زهر بزلو تي نسو بلتقنا عزو جبرو زلو كنتات يكون جلسات كلامله it's nothing no big deal it's totally fine دليت كحت كبرت خلي خابي أحمد no problem زل خاجبر نحن مسخ لنا in fact إذا ميسك جاتو زي كايا كلاسنا بإثيوبيا زخدت كلا كم زبلو قدمي 3 معلتي 4 معلتي ኣብ ኢትዮጵያ ናይ ራሽያ ፎሬን ሚኒስተር መፅኡ ስለዚ ነበረ ራሽያ ከይትቅድሞም ነዚ ቦታ ዝውን ብተብተብ ዝተበገሰ እዩ ዝብሉ ሰባት እውን ሰሚዐ ነይረ ስለዚ again ኩሉ ትንሪኦ ዘለና በቲ ሓደ እቲ to his credit ብልፅግና ማለት እዩ ንየማንን ፀጋምን ከላኸ ኢና ንሪኦ ዘለና እንተቶም ኤውሮፓ ናይ human rights ኣጥቃን ክኾኑ ዝፍትኑ ናይ ኤርትራ ትማል ክኸሱን ክሽምጥጡን ዝውዕሉ ዝነበረ ብሰብ ብድሮናትን ብገለን ዝጭፍጭፍ ዘሎ ብጥሜት ዝቐትልን ዘሎ ሓይሊ ክድግፍዎን ኣብ ጎኑ ክኾኑን they have no problem so እዚ እውን ንፁርነት ናይቲ ኩነታት ንኽህልወና እዩ ማለት ሂፖክራሲ ብዙሕ ግዜ ሪኢና ኢና ኣብ ዝተፈላለየ ግዜ ዝጥቀምሉ ታክቲክስ እዩ ንረብሖም ክኸውን ከሎ ኩሉ ሓላል እዩ ጥራይ እቲ ሰብ ኣስተውዒሉ ንኩሉ ክፈልጦ ተኽኢሉ ግን ፅቡቕ እዩ እዚ እቲ ንሪኦ ዘለና ኢና ንቐፅል ካልእ ብኣምሓራ ብወገን ኣምሓራ ዝግበር ዘሎ ክንሪኢና I had also እንታይ ከሪአኩም ደለይ ነይረ መስለኩም give me a second ሓንቲ ቪድዮ ነይራት እና ከሪአኩም ዘድልየ ዘለዎ እዚ ናይ ትግራይ ናይ ቀደም ዲ ናይ ሕጂ ኣይፈለጥኩም ግን ራይዋ ተወናተነ ህዝብናን ኣመራርሓን ገልፁ እንተለዉ ትግራይ ንባዕሉ ክበልዕ እዩ ኢሎም ዝተለምዎ مسوي قلت أنا بيسكس مسكت نفسي معنا نايم محلا تطلع علينا هات محريا ينسو ناو لمعات ناو ديمقراطي متى تطلع على حرياناي لمعات ديمقراطي بعلها محلا تطلع على حرياناي خم هزبي حجيكن كاون العلي كم هزب كاين هليهم زلي زلو كنبتاتا نا هلونا غداي صقم يزدمنا زلو سلازي هلونا انا كاب زخونه للعلي كلها نحد خوينا كنخبرو ክንክእል ኣለና ኢትዮጵያ ከውሊ ጸልማት ያ ንዓኻ ብርሃን ክትከውን ኣይትኽእልን ልምዓት ክትምፅልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን 1000 ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን ስለዚ ቅዋም ዘይሓዙ ከየታልሉኻ ኢትዮጵያ ከውሊ መቸም እዛ ድምፂ እዚኣ ንተጋሩ ብዙሕ ግዜ ትመላለሶም ዘረባ ምዃና እያ ትንገር
لومي كابتي توبيا ويكابل سجنا زيوم يوم قريب مم تراي حقي لي حقاو حالات تسمعوا حيله يلي كمرقه وجلا حقاو نت يقولوا زي بلي عرفت طورنا خاطر حيل عرفت توصل بقتقبل تግራይ ማለት منوار اللي يكالو عدنا منوار تدفينا درجه تግራይ غيرو ጽቢሉ ወላውሩ መርሖ ናብ ዝፍነታት እዚ ምዕራግ እውን ኣብ ሰማዕና ፕሪቶሪያ ኮይና ፀገማት ኣብ ትግራይ ዘለዉ ፀገማት ምስ ኢትዮጵያ ዘለዉ ፀገማት ናይ ትግራይ ጠቕላላ ኣብ ትሕቲ ፀላእቲ ዝወደቐ ሉዓላውነትና ዘይተመለሱ ተመዛበልቲ ጉዳይ ዝምልከት ናይ ሂማኒታርያን ጉዳይ ዝምልከት ኩሎም ፀገማት ብሰላማዊ መንገዲ ክፍትሕ ኣለዎም ኢልና ፃውዒት እናገበርና ፀኒሕና ኢና ግን መንግስቲ ኢትዮጵያ ተሓሲብዎ ኣብዚ ደረጃ እዚ ኢና ዘለና ስለዚ ቅድም ኢሎም ፕሬዚደንት ኦባሳንጆ መፅኦም ነይሮም ተመሳሳሊ መልእኽቲ ናይብናዮም ግን ትሪእዎ ዘለኹም ኩነታት እዩ ዘጋጥም ዘሎ Anyway, this is so far ትንሪዮ ዘለና ማለት እዩ ሕጂ ናብ ጉዳይ ናይ ኤርትራ ክንሰግር መጀመርያ ብጉዳይ ናይ ኤርትራ ክንርኢ ከለና ዩናይትድ ኔሽንስ ብፍላይ ድማ ብመንገዲ መርሕነት ናይ እዚኣ ናይታ ኮኦርዲኔተር ናይ UN coordinator ኣብ ኤርትራ ዘላ real progress happening through partnership this week the government of Eritrea and the UN in Eritrea held their media review taking stock of what we have achieved together where a greater effort is needed and how we can deliver stronger results for people across بحفشة كم تري وازلهم نتي أبي إرترا زلو UN بأورجنايز زخونة من قدم سيرترا بوهدت كسرح بعمقنا كسرح أنا كون إذا سبزي أمانة أنت مقصنا يا كالس أجمع كمس أننا فرحنا أرجع بحكي على صبح صراحة تسرع زلا أبجبت كيداني راب زخونة يكون صراحة أمباساد دبوب كوريا هذا الإمباسدي ولا شارجو دي أفيرنا بيرترا كسدد مغانو أبو رقيباسنا بيرترا نزخيت أكل بريفين كم زجبرتلو نتقول تجبر دماغ السوشيال ميديا سلزم زعبا إرترا many things are happening نختبل تسفى نختجبر if you want to know about Eritrea كل جزء تريبلنا أبزا UN إرترا تقول دللا فلو تجرك ما بزوج زعبا إرترا تحسوا تتوز نتي UNDP زجبر زولا يخون فاوز زجبر زولا يخون UNICEF زجبر زولا يخون كالوت نا UN ولا World Health Organization WHO زجبر زولا نخلاتهم comprehensively ناتقطع ثلاثة أبزا تجبر عندك كابتن كم حدا فلو يقدلنا إرترا زبصحت دبلومات وين انتبلنايا يوحدان براي بزحاني شيز كبعلي وينس كم يتصبنيخا أن إرترا كسيت عنوان لما أكو قبرو لان تراينا نسمع عمبر بزو تبو نجار كبعلي وين يتصبنيخا تزي بزو نجارات دارجا بزنا سوشيال ميديا ناتهم ترايسي أبي إرترا دروتي تباجت ناتهم you can see but بزو نجار يمزفتنو ولا تي مودرن زخوننا يسرح مسألة أتات ونتري اللوم ثم مسؤول سرحو زلو يا مين تسجيل نبي حق عش نزيوم تتخطى تلك الدكتوراتنا يرترا كابسفل عليه بوتات في الليل ما أبتتحط صلاتنا هيوت نزلوا يوم زحجزهم نحرستوت نروحوا قطرات كلا تلزح حجزوا نتيوم عاوزلوا كم مدة جفك قبل طريقة just make قلة تصفان قبري قبرك and then أنت لان كان سويسرلاند وصلت article كان أقرأكم توني الآخر هذا نكبري أمباسادرنا يرترا أركي إرترا محازة إرترا فتاوي إرترايو أب سويسرلاند زغمت مس حنتي غازيتا زغبرو ركب مسا سوفينغن تاك بلاد ديغلت بحال زغبرويو انتاي زبل يسغا انتاي زبل صحف صحيفه من رمزي back to Eritrea for 15,000 francs Swiss francs نيرترا نخملوسو سباتي 15,000 ناي سويس فرانك كوهابوم زغانتايو مجمريا انتاي زبل امباسي ناي سويسرلاند اب ايرترا كخفت مو نتهم سبعة بزلو بناتو بزا ابز صحفت زلو ارتيكل كنغركم دحر قينا انتايم زبلو ريتويت اني هلا خباكم يعني انتاي زبل the honorary council of Eritrea in Switzerland malati proposes a return bonus saving book نزوم سبات إرتراين أبزين زلوا نعد نخملسو متبابئك كبر لهم على ويون تبون أجر حجز كبر لهم على زخان تايو كابتم أبي إرتراين أبزين زلوا مبزحتهم أبزك عوتي كلون يوم للعقم يتعدي زبل تيسنا ما قلت ناتو إرتراين أزالم سكرس can accumulate up to 15,000 عصرت عمشة شح ناي سويس فرانك مالت عصرت شدش شح كبت أخلي اليوم كهون خلي بدولار help fund their return and restart their lives. أبي إرترا خيدهم هو توم نخجمرو حاجز كبر على the accumulated saving would be managed by the future Swiss embassy. أب مجمريا سويسرلاند مش إرترا زمزناك تهنس تدل خمسة لايف زنقر embassy مسكفتة دما إذا جنزب زت تغيلنا عمزوها بتراعي كونه
ማኔጅመንት ትካል ከም ዝገብሩ እሞ ነፍሶም ከም ማሕድሩሉ ዝኽእሉ መንገዲ ክግበር እሞ ኣብቲ ቁጠባ ናይ ኤርትራ ኣበርክቶ ዝገብሩሉ መንገዲ ክግበር እዮም ዝብሉ ዘለዉ these funds would be used to back loans for starting small businesses SMEs and startups in Eritrea ሓደሽ ትካል ንምኽፋት ዲገለመለ ከም ሓገዝ ክወሃብ እዮም ዝብሉ ዘለዉ ላ ከም ለቃሕ not sure temporary nature. The incentive system is intended to be temporary, specifically targeting young Eritreans who are already in Switzerland, who will arrive or who will arrive. Na Bertra kmotsu nzdali maybe we na Bertra metyom zelona ashtiman sayat try kgber zkhil yam zulu. Accelerated integration and work. Intaizibil hiji under low risk plan, new Eritrean migrants would receive a provisional admission through an accelerated 14-day procedure, be distributed to cantons after 3 weeks, and be allowed to look for work immediately without bureaucratic hurdles. Realistic expectation, Locher estimates that only about 15% ካብ ኤርትራውያን ናብዛ ዓዲ ክመፁ ዝኽእሉ ናብዛ ዓዲ ኣብ ስዊስ ኢንተግሬት ኮይኖም ከበርክቱ ዝኽእሉ 15% ኤርትራውያን ጥራዮም ክኾኑ ዝኽእሉ እዩ ዝብል ዘሎ ብሓፈሻ ናይ ቋንቋ ክበድ ናይ ካልእ ፀገማት ከም ዘለዎ እናገለፀ ዝገብር ዘሎ ምናልባት እቲ ኩነታት ንክንደይ ኤርትራውያን ከርብዕ ይኽእል ክንደይ ኤርትራውያን ክቕበልዎ ይኽእሉ ወይ እውን ብኸመይ መንገዲ ክግበር ይኽእል ስዊዘርላንድ ኤርትራውያን ክትመልስ ካብ ትደሊ ነዊሓ ገይራ alternatives ኣማራፂታት ሓንሳብ ንሩዋንዳ ዶ ሓንሳብ ንኬንያ ዶ ሓንሳብ ንገለ ዶ ክብሉ ሓያል ግዜ እዮም ገይሮም እዛ እንታይ ዘርእየካ ኤርትራን ስዊስን ፅቡቕ ዝምድና እንተፈጢረን ዓይና ክትሓስብ ዘይትኽእል ሃገር እንተላ ሰባት ንክትመልስ ስዊስ እያ ክትከውን ስለምንታይ እቲ ሓያል ፖለቲካዊ ፓርቲ ኣብዚ ስዊዘርላንድ ዘሎ ኤስቫፔ ዝበሃል ፀረ ስደተኛታት እዩ ኤርትራውያን ድማ አንፎርቹነትሊ ፈቲና ፀሊና ኣብ ዓይኒ ናይዚ ፓርቲ ዝምስኣተና ኢና ስለዚ ብዙሓት ዲ ክመልስ ውሑዳት ገበን ዝገበሩ ድዩ ክሰጉግ ወላ ንኩሉ ባልማማዩ እንታይ ክገብር ንዖም ዝምልከት ኮይኑ ሓንታ ንክብላ ዝደሊ ማንም ስደተኛ ኮይንካ ትነብር ዘለካ ኣብ ዓለም ጥንቃቐ ክትገብር ክትክእል ኣለካ ሓደ መዓልቲ ከምኡ ክመፀካ ይኽእል እዩ ተዳሊኻ ምፅናሕ ዝመስልዎ የለን ወረቐት ይሃልኻ ገለ ይሃልኻ ብዘየገድስ ኣብ ገለ ፖይንት ሽግር ክመፀካ ይኽእል እዩ ስለዚ እታ ዝበለፀት ንስኻ ክትገብራ ትኽእል እንተኽኢልካ ኣብቲ ዓዲ ዘለካ ተምሃር ኢንተግሬት ግበር ቁጠባኻ መሓይሽ ኣበርካት ኩን ታክስ ፔየር ኩን ካብቲ መንግስቲ ካብቲ ሲስተም ዝኾነ ይኹን መንገዲ ትቕበል ሰብ ኣይትኹን ዝቕበለሎም ኣይደልዩን እዮም ዘበርክት እምበር ዝወስድ ኣይደልዩን እዮም ብፍላይ ከም በዓል ስዊዘርላንድ ዝኣመሰለ ሕብረተሰብ እቲ መንግስቲ ግሕምጥና ስለ ዘይፈቱ ካብ መንግስቲ ዝውሰድ ኢንኤፊሽንት ገንዘብ ኣይፈትዎን እዮም ሰው ስለዚ ንመንግስቲ ዘበርክት ሰብ ኣይፀልኡን እዮም ካብ መንግስቲ ዝወስድ ሰብ ግን ኩሉ ግዜ ምፀሉ እዮም ምክንያቱ እቲ ስቴት ስቲ ከማይንደ እቲ ናሽቱ ምሕዳራት ካብ ጅቡ ካብቲ ናቱ ባጀት ስለ ዝኸፍል ይሕመይ እቲ ገንዘብ ካብ ክወፅእ ከሎ ስለዚ ጥንቃቐ የድልየካ እዩ ነቶም ኣብ ስዊስ ዘለኹም ኣብ ካልእ ዘለኹም ድማ ተመሳሳሊ ኣብ ንስደተኛታት ክንሕጉስ ኢና ዝብል ፖለቲካ የለን ሎሚ ስደተኛታት ከነካብል ኢና ዝብል ጥራይ ዘሎ ኣብ መወዳእታ ከም መማቕርቲ ትግባእ እኳ ኣይኮነትን ግን ኣብዚኣ ክንሰምዓ ንእሽቶ መንእሰያት እዚኣቶም እዞም ሎሚ ዝምረቑ ዘለዉ ኤርትራ እዚኣቶም ካብ ትግራይ ይምሰማ ሓንቲ ቪድዮ ለንቀነ ሼር ገይራ ብዙሕ እውን ትበፅሓኩም ኣላ መስለኒ ብዛዕባ ሓንቲ ቅድስቲ ኤርትራዊት ካብ ኤርትራ ዝገበረቶ ቪድዮ ንሳ ዝረኣየቶም ከም ዝሓዘነትን ናይ ኣሰናዶ ናይ ካልእ ዘይጠቕሞም ነገር ይርዩ ከም ዘለውን እዚ ነገር እዚ ድማ ገለ ክግበረሉ ከም ዘለዎ ትብል መልእኽቲ ኣመሓላሊፈ ኣይነወቶም ዝፀናፀኑ ኣለዉ እንዲኦም ጆርጆ ኣበይ ጌጋ ንረኽበሉ እናበሉ ኣብዚ ሓደ ኣቡጃ ድዩ ዋላ ሌጎስ ዝብል ኣሎ ሓደ ገፁ ይረአ ዋላ he's nobody to me so I cannot respond but ሓደ ፅሑፍ ርየ ነይራ ኣብዚ ብዙሓት ሸር ጌርኩም ላይ መፂኒ ነይሩ ጆርጆ ድራር ኩሉ ከማኻ ኣይትሕሰቦ እዩ ዝብል ዘሎ ኩሉ ከማይ ክኸውን ከም ዘይክብል ይፈልጥ እየ ምክንያቱ ኩሉ ሰብ ፍሉይ ስለ ዝኾነ እናቱ ቦታ ከም ዘለዎ ፅቡቅ ገይረ ዝፈልጥ ኤርትራዊ ሎሚ ኩሉ ነቂሑ እዩ ግርም ኤርትራዊ ክነቅሕ ኢና ንሰርሕ ዘለና ኤርትራዊ እንተነቂሑ ድማ ንሕጎስ ካልእ ኣይትሰከፍ ወላ እንተተሰደዱ እውን ከምዚ ናትካ ናብ 5 ፃሕሊ ኢዶም የእትዮም ለቕመፅመፅ ኣይብሉን እዮም ኣበናይ 5 ፃሕሊ ክበልዕ ርኢኒ እዩ ምሳይ ኮይኑ ዲ በሊዑ እንታይ ዓይነት ፃሕሊ ዝዛረብ ዘሎ I have no idea but ስእሊ ናቱ is unclear ሽም ናቱ is not clear መን ዝብል ኣቡጃ እንታይ ዝብሎ ተቆሪፃት ኣቡጃ ዝብል መስለኒ ግደፋዊ ሻዕብያዊ ዝብል መጀመርያ ሓደ ሰብሲ ብፍላይ ብኤርትራ ዝኮርዕ ተኮይኑ ኤርትራዊ ኮይኑ ብኤርትራውነት ዝኮርዕ ብጀጋንነቱ ብባንዴሩ ዝኮርዕ ተኮይኑ ነታ ትኮርዓላ ኤርትራስ ብሽምካ ባንዴራ ሒዝካ ክትፅሕፍ ኣይትኽእልን ኣነ ነዚያ ነገር እዚኣ ትገርመኒ እያ if you are proud Eritrean okay ትኻልእ ናይ ፖለቲካ ፀገም ኣለኒ መንግስቲ ከየራኻኽበለይ ገለ ዝብል ተሓቢኡ ክፅሕፍ ይኽእል እዩ እቲ if you are proud Eritrean ዝኮርዓካ ኤርትራዊ ተኮይንካ
ናይ ፕሬዚደንት ኢሳያስ ስእሊ ትደሊ ተኮይንካ ንኣብነት ማልያ ናቱ ጌርካ ወይ ገለ ጌርካ ስለምንታይ ምስልኻን ገጽካን ቀለኢካ ክትዛረብ ዘይትኽእል ሓደ ካብቲ ያ ነዚ ጋር መን ማለት እዩ በለን ወይ ሓደ ነዊሕ ገይሩ ብዚ በቃ ኤርትራውያን ኣይርዩን እዮም ነታ ጓልኩም ዝበለትካ ኤርትራዊት ኣይኮነትን ወይ እውን ቅንዕቲ ሰብ ኣይኮነትን ድራማ ኢኻ ሰሪሕካ ገለገለ ኢሉ ይዛረብ ኣሚን ሬሌቫንስ ክረኽቡ ስለ ዘለዎም ተገዳስነት ክረኽቡ ስለ ዘለዎም ከምኡ ክገብሩ ንቡር እዩ ኣነ ሓንቲ ባይ ዘ ወይ ንግረ መንገደይ ካ ክተሓሳስብ ደሊቶም ኤርትራውያን ከምዚ ዓይነት መልእኽቲ ትሰዱ ለይተረ ሕጂ ስእልናትኩም ምስልናትኩም ጌርኩም ተሰደድኩም ፅቡቅ እዩ ኣይኖ ብዙሕ መልእኽቲ ከምዚታት ከም ትሰዱለይ ንብዙሓት ድማ ኣይ ፖስት ኣይገብሮን እየ ተደልዮም ባዕሎም ግበርዎ ኣብ ስዑድያ ዘጋጥመና ዶ ኣብ ከምዚ ዘጋጥመና ዶ ኣብ ኤምባሲ ናይ ኩሱ ዘጋጥመና ዶ ኢልኩም ትፅዕፉለይ ያትስ ዋይ ድማ ኩሉ ግዜ በታ ሓንቲ ገለ ካብታ ናቱ ፅብቕቲ ዝወሰድኳ እቲ ዝዛረብ ዘሎ ሓቂ እንድሕር ኮይኑ ሓቂ እንተለዎ ምስሉ ቀሊዑ ደይዛረብ እዩ ዝብል ዘሎ ነቶም ከምኡ ትብሉ ዘለኹም ናባኹም የስግር ኣለኹ ተዘረባ እቶም ትገብሩ ድሕሪ ሕጂ መልሲ ድኹም ቀሊዕኩም ተተዛረብኩም ኣይኖም ክብድ ክብለኩም ኣዲ ስለ ትመላለሱ ክከብደኩም ይኽእል ይኸውን እዩ በደገን ከምዚ ንዝበለት ንዓ ዝዝንጥላ ዘሎ ገለመለ እውን ገሪሙኒ ዘሎ ፈሚ ዝበለ እንተበለ ኢትስ ኦኬ ኣነ ለሚድያ ዘለኹ እየ ከም ኣንፃረይ ዝብሉ ወይ እውን ብዛዕባ ይፅሕፉ ውሕዳት ኣይኮኑ ስለዚ ንሱ እውን ሓደ ካብኣቶም ክኸውን ይኽእል እዩ ፋይን ዱ ዮር ቲንግ ማን ስራሕካዩ ኣጀንዳካዩ እንጌራካዩ ኣቴንሽን ክደሊ ግድን እዩ ኣብ ሶሻል ሚድያ ገለ እንተኢልካዮ ሰብ ከምበልካ ወይ ኮሜንት ክገብረልካ ሶ ዱ ዮር ቲንግ ባይ ዋላ 2-3 ግዜ ብሕጂ ተቐፂልካ ሃቭ ኖ ፕሮብለም ተደጋጋሚ እዚኣ ስለሰለትኩምለይ ዋላ ካልኦት ኣግራብያን ቻነልስ ዝበሃሉ እውን ምኒን ክብሉ ሰሚዐ ኣለኹ ኣይ ራዘር ኖት ቶክ ኣባውት ዳት ብዛዕባ ክዛረብ ኣይደልን ኣብዚ እዋን እዚ على كل حال أما وضعتا لايك مقبارة يترسعو كنبلينا جمنا يوتيوب نقادو وقالنا بلون اليوم زي شمتتونا ذكالنا نقبر لنا حقسكم سبوغ تدي حقسكم دما دحانينا نحلفو أنا إلو معرف سابزي كودي إزاز بالكو عارف سنة زياغن من البات جيغا أخوينا ديل لن تخوينو أي هوب أيهلون أخونا بيرتران هم كلنا يدلني انت لاغن تنقاها نقبر الله إلي جيريا إلو معرف سابزي كودي thank you very much أبكالي الرغبنا